መፈጸምታ ሰዓት መዓልትን እያ። ከምኡውን ድቃስ ኣምሳል ሞት ስለ ዝኾነት ከም መወዳእታ ግዜ ዕድመ ሰብ ትቑጸር። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በቅድስት ሥላሴ እንዘ አአምን ወእትመሐፀን እክህደከ ሰይጣን በቅድመ ዛቲ እምየ ቅድስት ቤተ ክርስቲያን እንተ ይእቲ ስምዕየ ማርያም ጽዮን ለዓለም ወለዓለመ ዓለም። ነአኵተከ እግዚኦ ንሴብሐከ ንባርከከ እግዚኦ ንትአመነከ ንስእለከ እግዚኦ ናስተበቍዐከ ንገንነከ እግዚኦ ንትቀነይ ለስምከ ቅዱስ። እሰግድ ለከ እግዚኦ ለከ ይሰግድ ኵሉ ብርክ ወለከ ይትቀነይ ኵሉ ልሳን። አንተ ውእቱ አምላከ አማልክት ወእግዚአ አጋእዝት ወንጉሠ ነገሥት። አምላክ አንተ ለኵሉ ዘሥጋ ወለኵላ ዘነፍስ። ንጼውዐከ ንነበ ከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመዝ በሉ። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር። ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ኣለም ተመስገነ ይኹን። ሰላም ስለ ዘውዓልካና ነመስግነካ፣ ሰላም ከተሕድረና ድማ ንማቖበካ። ሕጂ ድማ እግዚኣብሔር ኣምላኽና ጸሎትና ተቐበለልና፣ እንመሃሮ ቃልካ ድማ ሰሚዕና ተቐቢልና ክንነብረሉ እተኣዘዝናዮ ክንፍጽመሉ ድማ እስኻ ርድኣና። ብርሃነ መስቀልካ ብደሓነ ሰላም ከም ዘብጻሕካ፣ ብርሃነ ልደትካ ድማ ብደሓነ ሰላም ኣብጽሓና። መዓት ኣቑረልና፣ ምሕረት ኣውርደልና። እዚ ብሃገርናን ኣብ ጎረባብትናን ዘሎ ሽግርን መከራን ከርተትን ሞትን ኲናትን ብርሰትን ዕንወትን ድማ እግዚኣብሔር ኣምላኽና እስኻ ይኣክል በለና። ብዓይኒ ምሕረትካ ጠምተና። ከም ምሕረትካ እምበር ከም በደልና ኣይትኺደና። ኣብዛ ሰዓት እዚኣ ኣብ ስቓይ፣ ኣብ እህህታ፣ ኣብ ብኽያት፣ ኣብ ሓዘን ደሞም ዝዛሪ ከም ማይ ብዙሓት ኣለዉ። ኣካሎም ጎዲሎም መድሂና ዝሰኣኑ፣ ዝዝንኖም ዝሰኣኑ ብዙሓት ኣለዉ እሞ እግዚኣብሔር ኣምላኽና ንዝዓረፉ መንግስትኻ ኣውርሶም፣ ኣካሎም ጎዲሎም ዘለዉ ድማ ስባሮም ጸግን፣ ቁስሎም ዘንን፣ ስቓዮም ኣቕልል። ቤት ስኢኖም ኣብ ፈቐዶ በረኻ ምስ ኣራዊት ፋሕ ኢሎም ዘለዉ ድማ ኣብ ዘለዎ ጽላል ኩኖም። ኣብ ሰማያት ትነብር ኣቦና፣ ስምካ ይቀደስ። መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኩን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሣቴ ብርሃን አንትሙ አበው ካህናት ወአበው ዲያቆናት ኅቡራን ሣህሉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየኒ ኩሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ዝሓለፈ መሓረና፣ ዝመጽእ ሓልወና። ብኣፉኒ መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ሓሊውናን ኣቕሪቡናን ተቐቢልናን ተማቒቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን እዛ ቅድስቲ ዕለት እዚኣን ፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ ኣብ ዘዘለናዮ ቦታ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና፣ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ልቢ ዝገበሮ ምሕረትን ይቕሬታን ምሳኻ ማዕረ ምሕዋው ዝኾነ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ፍርድኻ ንጹህ ኾንካ ትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጥኻ ትደልዮ፣ ኣሕዊ ጥበብ መሃረኒ፣ ምእንቲ ክጸርስ ስምዕን ኣጽርየኒ፣ ካብ በረድ ክጸዱ ሕጸበኒ፣ እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ኣሐድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርስ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። መስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያታት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ ልምኖ። መምህር ተኽሉ፣ ጥዕመኩም ድዩ? ትዕድሉልና ዶ መዛሙር? ሕራይ ኣቦ የንጌታ። መዝሙር 130 ዳክተር ጽጋብ፣ 131 ማማ ኤልሳቤጥ፣ 132 ረዘነት፣ 133 ኣቦይ ሙሉጌታ፣ 134 ኣባ ቀሺ፣ 137 ኣነ ክወስዳ እየ፣ 138 እንደገና ዳክተር ጽጋብ፣ 141 ማማ ኤልሳቤጥ፣ 142 ረዘነት፣ 146 ኣባ ቀሺ ወልደትንሳኤ፣ 147 ኣቦይ ሙሉጌታ፣ 148 ኣቦይ ሙሉጌታ፣ ደሓን 148 ግበሩ፣ ኣነ 100 ደሓን 147 ኣነ ከብጽሕ፣ ዓው ኢልኩም ኣብጽሑልና 148። ሕራይ። መበል 148 መዝሙር። ሃሌሉያ፣ እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያትን ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም፣ ኣንበሳ ለመምን እንስሳ ለመም እትብሉን፣ ነፈርቲ ኣዕዋፍን ነገስታት ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዝትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኸኣ ኣብ ልዕሊ ሰማያት ምድርን እዩ እሞ፣ ንስም እግዚኣብሔር የመስግንዎ። ህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ኣሜን፣ ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያት ወምድረ ቅዱሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ንጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። እቲ መሲሕ እግዚኣብሔር ከይረኣየ ሞት ከም ዘይርኢ ድማ መንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ፣ ንኣምላኽ እውን ከምዚ እናበለ ባረኾ፣ "ወጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ፣ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። ኣሜን። ክፍልታት ጸሎት ዶክተር ጽጋብ። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣትን እርዕድን እንቅጥቀጥን ኣለኹ። ግናኸ ነፍስየ ግና ኣብ መሬት ትነብሪ ካብ ሃለኹስ ተነስሒ፣ ምኽንያቱ መሬት ኣብ መቓብር ኣይውድሶን እዩ እሞ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትኪ ተንሲእኺ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። ማማ ኤልሳቤጥ፣ መዋእል ሰብ ዘይውዳእ። ሚት ኣለኽን ኣዴና ኤልሳቤጥ። ሕጂ ጽቡቕ። ሕረ የቐንየለይ። መዋእል ሰብ ዘይውዳእ። እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን እሲ ነፍሰይ ንጹህ ዝኾነ ምኽንያት ምሃለወኪ ነይሩ። ግን ከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከሎኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለዓለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐበል ቀረጽ ኣብነት ብምውሳድ ኣፍ ልበይ እናወቃዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እየ እብል ኣለኹ። ይእዘኒ ወዘልፈኒ ለዓለም ወለዓለም ኣሜን። ረዘነት፣ ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ እቲ ቁልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱ ኣዝያ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይ ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ። ኣሜን። ያዕቆብ፣ ኦ ጎይታ በዛ ለይቲ እዚኣ። ከፊታ ኣላ ሕጂ። ኦ ጎይታይ፣ በዛ ለይቲ እዚኣ ንዓኻትኩም ብዘይ ሓጢኣት ንኽሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታይ፣ ከምቲ ኣባኻ ተወኪልካዮ ዘለኻ ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነና ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሓረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጐይታ፣ ብሩኽ ክብርኻ ኣብርሃለይ። ኦ ጐይታ፣ ምሕረት ዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦ ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ክቕጽል ድየ ኣቦና? ኖ፣ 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 ደሓን። ሳሙኤል ክቕጽል እዩ፣ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ብኻ ኣብጽሓዮም እሞ ፈውሶም፣ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ የሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስቲ ድንግል ማርያም። ዳዊት። ዳዊት ሚት፣ ኦኬ፣ ተኸፊታ ኣላ ሕጂ። ጽቡቕ። ኣበይ? ኣብቲ ስክሪን ግን፣ ኦኬ። እወ። ሓንሳብ ክባ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ሓደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሕደገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት፣ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግዓና ለምንልና። ከጸግወና ለምንልና። ኦ ናይ ኣምላኽ፣ ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣምነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ቃለ ህይወት። መእተዊ ጸሎት ሃይማኖት ሆምስ ኣይፎን ትብል ደላ። ኦኬ፣ ሕራይ መምህር። ከጥፋ። ቢኮዝ ክልቲኡ ስለ ዝኸፈትኩ። ኦኬ። መእተዊ ጸሎት ሃይማኖት። ሚት ኮይና ኣላ መምህር ሳራ። ኣትህታ። ሕጂ ተኸፊታ ኣላ። መእተዊ ጸሎት ሃይማኖት። ኦ ኣደ ሓቀኛ። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲተ ኣምላክ መድኃኔ ዓለም ስለ ዝወለድክልና መጺኡ ከኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድኃኒናን ኢየሱስ ክርስቶስ ክብሪ ንኣኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ህድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሃረና፣ ኦ ጎይታ መሃረና፣ ኦ ጎይታ ባርኸና። ኣሜን። ጸሎት ሃይማኖት ኣይፎን። ናተይ ዳ መምህር ተኽሉ? እወ። ሕራይ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን። ብሓደ ጎይታ ኢየሱስ ክርስቶስ ዓለም ከይተፈጥረ ምስ ህልው ዝኾነ ውሉድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝርከብ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጠረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማይ ዝወረደ፣ ብመንፈስ ቅዱስ ካብ ቅዱሳን ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅድስቲ መጽሓፍቲ ከም ዝተጻሕፈ ኣብ መሃል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን ንመወዳእታ የብሉን። ጎይታን መሕወይናን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን። ብስም ኣብ ወልድን ንሰግደሉ ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታት ንዘለኣለም ኣለም ንዝመጽእ ህይወት ተስፋ ንገብር። ኣሜን። ቃለ ህይወት የስምዓልና። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻ ብዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት መልኣኻን ርሕሩሕን፣ ነቶም ኣነ ዝቐደማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ። ሓጢኣትና ሕደገልና። ካብ ኩሉ ክፉእ ሓዘን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽቲ ክሕልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ኣሜን ኣሜን። ቃለ ህይወት የስምዓልና። ተጸለየ ጸሎት ሰማያ ሰማያት ኣብ ዙፋን ኣምላኽ ቀሪቡ መዓት ዘቑርር ምሕረት ዘውርድ ይግበረልና። ዝኸበርኩም ህዝበ እግዚኣብሔር፣ ኣብ ርሑቕ ኣብ ቀረባ ኣብ ኩሉ ኩርናዓት ዓለም ኮንኩም ነቲ ቤተክርስትያን፣ ቅድስቲ ቤተክርስትያን ትህቦ ናይ ዓርቢ ጸሎተ ሰርክን ከምኡ እውን መጽናዕቲ መጽሓፍ ቅዱስ ኣብ ዘዘለኹሞ ብኣንቃዕድዎን ብጥብኣትን ትከታተልዎ ዘለኹም፣ እቲ ብሕቡእ ዝርኢ እግዚኣብሔር፣ እቲ ብሕቡእ ዝሰምዕ ዕሴተ ጻድቃን ዓስበ ትሑታን ይኽፈልኩም ትብለኩም ቅድስቲ ቤተክርስትያን። በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ሎሚ ከም ፍቓድ እግዚኣብሔር ንሪኦ ግብረ ሃዋርያት ምዕራፍ 25 እዩ። ክልተ ኣርእስቲ ኣለዎ። ካብ 1 ክሳብ 12 ዘሎ ጳውሎስ ናብ ቄሳር ይግባይ ከም ዝበለ ይብል። ካብ 13 ክሳብ ፍጻሜ ምዕራፍ ወይ ክሳብ 27 ጳውሎስ ኣብ ቅድሚ ኣግሪጳን በርኒቄን ዝብሉ ክልተ ኣርእስታት ኣለውና። ዝተዳለኹም መጽሓፍ ቅዱስ ኣዳሊኹም ዘለኹም ዝጥዕመኩም እተንብቡ ኣነ ኣነ በሉኒ። ከንብብ እየ ኣቦና ያዕቆብ። ሕራይ፣ ካብ 1 ክሳብ 12 ዘላ ሓውና ያዕቆብ። ሕራይ፣ እታ ካልኣይቲ። ካልኣይቲ ካብ 13 ክሳብ 27 ዘሎ ጳውሎስ ኣብ ቅድሚ ኣግሪጳን በርኒቄን ትብል ዘላ። እንድሕር ሰብ ዝወስዳ ደሎ ኣቦ መርጌታ ኣነ። እስኪ ድገሙለይ ኣቦና። ሕራይ፣ ካብ 1 ክሳብ 12 ዘሎ ማለት። ሕራይ መምህር ተኽሉ፣ መምህር ተኽለ ማርያም። ጀምሩ ኣባ ያዕቆብ። እቲኣ ጥቕሲ ብምሉኣ ክትነግሩና ኣቦና። ካብ 1 ክሳብ 12 ዘላ። እንታይ? ግብረ ሃዋርያት ምዕራፍ 25። ኣይዋ፣ እሺ። እወ። ኣብ ስክሪን እውን ኣውፅኤ ኣለኹ፣ ዝረኣየኩም እንተልዩ። ኣይዋ፣ ሕራይ። ፌስጦስ ነታ ሽመት ምስ ሓዛ፣ ድሕሪ ሰለስተ መዓልቲ ካብ ቂሳርያ ናብ ኢየሩሳሌም ደየበ። ሊቃውንቲ ካህናትን ሹመት ኣይሁድን ከኣ ንጳውሎስ ነገር ኣልዓሉሉ። ኣብ መገዲ ኣድብዮም ክቐትልዎ ደልዮም ናብ ኢየሩሳሌም ከደይብዎ ሞገስ ለመንዎ። ፌስጦስ ከኣ ጳውሎስ ኣብ ቂሳርያ ይሕሎ ከም ዘሎ፣ ንሱ ድማ ቀልጢፉ ናብኣ ንምውራድ ከም ዝሓሰበ መለሰሎም። እምበኣርሲ ካባኻትኩም እቶም ከኣልቲ ዘለዉ ምሳይ ይውረዱ እሞ ኣብቲ ሰብኣይ እቲ በደል እንተሎ ይኽሰስዎ በሎም። ምሳታቶም ኣስታት 8 ወይስ 10 መዓልቲ ምስ ገበረ ኸኣ ናብ ቂሳርያ ወረደ። ንጽባሒቱ እውን ኣብ መንበር ፍርዲ ተቐሚጡ ንጳውሎስ ከምጽእዎ ኣዘዘ። ጳውሎስ ምስ መጸ ኸኣ እቶም ካብ ኢየሩሳሌም ዝወረዱ ኣይሁድ ከቢቦምዎ ደው በሉ። ክረትዕዎ ከም ዘይከኣሉ ብዙሕ ከቢድ ክሲ ኸኣ ከሰስዎ። ጳውሎስ ድማ፣ ኣነ ንሕጊ ኣይሁድ ኮነ ንቤተ መቕደስ ወይ ንቂሳርያ ኮነ ኣይበደልኩን ኢሉ ተመጻረየ። ፌስጦስ ከኣ ንኣይሁድ ባህ ከብል ደልዩስ ንጳውሎስ ናብ ኢየሩሳሌም ክትድይብ እሞ በዚ ነገር እዚ ኣብኣ ኣብ ቅድመይ ክትፍረዶ ዶ ትፈቱ ኢኻ ኢሉ መለሰሉ። ጳውሎስ ግና፣ ኣነ ኣብ ቅድሚ መንበር ፍርዲ እቐውም ኣለኹ፣ ኣብኡ ክፍረድ እየ ዝግብኣኒ፣ ንስኻ ጸቢቕካ ከም ትፈልጥ ከኣ ንኣይሁድ ኣይበደልክዎምን። ጸሚኤ ናብ ሞት ዘብጽሕ ገይረ እንተኾይነ ግና ከይመውት እኳ ኣይልምንን እየ። እዚሲ ክኸሱኒ ብኸምኡ እንተኾይኑኸ ንኣታቶም ኣሕሊፉ ክህበኒ ዝኽእል ከቶ የልቦን። ኣነ ናብ ቂሳርያ ይግባኝ ኢለ ኣለኹ በለ። ሽዑ ፌስጦስ ምስቶም ኣማኸርቲ ተዛሪቡ፣ ናብ ቄሳር ይግባኝ ካብ በልካስ ናብ ቄሳር ክትድይብ ኢኻ ኢሉ መለሰሉ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ሕይወት የስምዓልና ሓውና ያዕቆብ። ኣይ መምህር ተኽሉ። ሕራይ። ሓያሎ መዓልቲ ምስ ሓለፈ ኸኣ ንጉስ ኣግሪጳን በርኔቅን ንፌስጦስ ክበጽሕዎ ናብ ቂሳርያ ወረዱ። ኣብኣ ብዙሕ መዓልቲ ምስ ገበሩ ኸኣ ፌስጦስ ነቲ ንጉስ ናይ ጳውሎስ ነገር ከምዚ ኢሉ ኣዘንተወሉ። ፌሊክስ ብእስሩ ዝሓደጎ ሰብኣይ ኣብዚ ኣሎ። ናይ ኢየሩሳሌም ከይደ ከለኹ ኸኣ ንሊቃውንቲ ካህናት ኣይሁድን ዓበይቶምን መጺኦም ንዕኡ ክፈርዶ ለመኑኒ። ንተኸሳሲ ምስ ከሰስቱ ገጽ ንገጽ ደው ከየበልካዮ በቲ ዝኸሰስዎ ክመጻረ ግዜ ከይሃብካዮ ተቐዳዲምካ ንሓደ እኳ ኣሕሊፍካ ምሃብ ስርዓት ሮማውያን ከም ዘይኮነ ድማ መለስኩሎም። እምበኣርከስ ኣብዚ ምስ ተኣከቡ ከየዳናጎይኹ ንጽብሒቱ ኣብ መንበር ፍርዲ ተቐሚጠ ነቲ ሰብኣይ ከምጽእዎ ኣዘዝኩ። እቶም ከሰስቱ ደው ምስ በሉ ግና ብጀካ ናይ ኣምልኾኦም ዝኾነ ነገር ባእሲ ብዛዕባ ሓደ ምውት ንጳውሎስ ግና ህያው እዩ ዝብል ኢየሱስ እንተ ዘይኮይኑ ንዓይ ከም ዝመሰለንስ ገለ ክፋእ ክሲ እኳ ኣየምጽኡለይን። ኣነ ኸኣ በዚ ነገር ዝገበሮ እንተ ጨነቐኒ ናብ ኢየሩሳሌም ክትከይድ እትፈቱ እንተ ኾንካስ በዚ ነገር ኣብኣ ክትፍረድ በልክዎ። ጳውሎስ ግና ኣብ ቄሳር ክሳዕ ዝምርመር ምእንቲ ክሕሎ ይግባኝ ምስ በለ ናብ ቄሳር ክሳዕ ዝሰዶ ክሕሎ ኣዘዝኩ። ኣግሪጳ ኸኣ ንፌስጦስ፣ ነዚ ሰብኣይ እዝስ ኣነ እውን ክሰምዖ ምፈተኹ በሎ። ንሱ ድማ ጽባሕ ክትሰምዖ በል በሎ። ንጽባሒቱ ድማ ኣግሪጳን በርኔቄን ምስቶም ሓላቑ ሽሕን ዓበይቲ ከተማን ብብዙሕ ግርማ ናብ ኣዳራሽ ፍርዲ ኣተዉ። ፌስጦስ ከኣ ንጳውሎስ ከምጽእዎ ኣዘዘ። ፌስጦስ ድማ በለ፣ ዎ ንጉስ ኣግሪጳ፣ ኣቱም ምሳና ዘለኹም ኩላትኩም ሰብ፣ እዚ እትርእይዎ ዘለኹም ሰብኣይ ደጊም ንሱ ብህይወት ክነብር ከም ዘይግብኦ ኩላቶም ኣይሁድ ኣብ የሩሳሌም ኮነ ኣብዚ ኮነ እናጠርዑ ለመኑኒ። ኣነ ግና ከቶ ኣብ ሞት ዘብጽሕ ነገር ኣይረኸብኩሉን። ባዕሉ ናብ ቄሳር ይግባኝ ምስ በለ ከኣ ንምስዳዱ ቆጺረ ኣለኹ። ብዛዕባ ናይ ጎይታይ ዝጽሕፎ ፍሉጥ ነገር ግና የብለይን። ስለዚ ንሱ ምስ ተመርመረ ዝጽሕፎ ነገር ምእንቲ ክረክብሲ ናባኻትኩም ምናዳ ኸኣ፣ ኦ ንጉስ ኣግሪጳ፣ ናባኻ ኣምጺኤዮ ኣለኹ። ማለት ምኽንያት ማእሰርቱ ከይነገርኩ ንእሱር ሰብ ምስዳድ ዕሽነት ኮይኑ ይረኣየኒ ኣሎ። ቃለ ህይወት የስምዓልና ኣደይ መምህር ተኽለማርያም። ኣሜን። ቃለ ህይወት የስምዓልና ንኹልና። ሕራይ ኣቦና ያዕቆብ፣ ካብዛ ዘንበብኩማ ዝተረዳእኩም ነገር ክትገልጹልና። እግዚኣብሔር ዘብርሃልኩም እቲ ዝምህር መንፈስ ቅዱስ እዩ። ካብዛ ዘንበብክዋ እዚኣ ተረዲኤ ትብልዎ። ኣነ እኳ ብዙሕ እንታይ ሽም ኣይኮንኩን፣ ግን ክፍትን እየ። ጽቡቕ። ዝሮ ዝሮ ንክሲ ኣብ መንጎ ንቅዱስ ጳውሎስ ሃዋርያ ከም ዝኸሰስዎ ኣይሁዳውያን እሞ ናብ ሓደ ፌስጦስ ዝበሃል ከም ዝተወስደ፣ ፌስጦስ ከኣ ናብ ባዕሉ ክፈርዶ ይኽእል እኳ እንተነበረ፣ ግን ኣሕሊፉ ናብ ካልኦት ክህቦ ከም ዝደለየን፣ ቅዱስ ጳውሎስ እውን እቲ ናብ ቄሳር ክብሎ ዝደለኹ ይግባይ ኢለ ኣለኹ፣ እቲ ንስኻ እውን ክትብሎ ዝደለኻ ክትብል ትኽእል ኢኻ፣ ግን ካብ ሞት ንኽድሕን ኢለ ኣይልምንን እየ፣ በቲ ዝኣመንኩሉ ኣሚነሉ እየ ኢሉ ቅዱስ ጳውሎስ ነቲኦም ናይ ቂሳርያ ወይ ከዓ ነቶም ሹማምንቲ ከም ዝመለሰሉ እየ ተረዲኤ፣ ምስ ይቕረታ። ብጣዕሚ ጽቡቕ፣ ብጣዕሚ ጽቡቕ። እቲ ቀንዲ ነገር፣ እቲ ቀንዲ መልእኽቲ ሒዝኩም ኣለኹም። ገበን እንተ ደኣ ፈጺመ ኮይነ ከይመውት ኢለ ኣይልምንን እየ። በቲ ዝፈጸምክዎ ገበን ገበነኛ ኮይነ እንተ ደኣ ተረኺበ ብኡ ክመውት ፍቓደኛ እየ ኢሉ ዝወሰና እታ ቀንዲ ውሳኔ ናይታ ኣርእስቲ ንሳ እያ። ንዓ ሒዝኩም ኣለኹም። ቃለ ህይወት የስምዓልና ሓውና ያዕቆብ። እቶም ቅድሚ ሕጂ ዝነበርና ኣብዚ ኣርእስቲ ካብ 24፣ ፊሊክስ ን2 ዓመት ብእስሩ ንኣይሁድ ከሐጉስ ኢሉ ብእስሩ ከም ዝሓደጎ፣ ዓለም ከኣ በዓል ስልጣን ምስ ስልጣኑ ይነብር፣ በዓል ገንዘብ ብገንዘቡ ይነብር፣ በዓል ጉልበት። ፊሊክስ ከም ተሳዕረ፣ ነቲ ጉዳይ ኣርባዕተ ነጥቢ ከይገብረሉ ካብ ሽመቱ ከም ዝተሳዕረ፣ ኣብ ክንድኡ ከኣ ፌስጦስ ከም ዝተሸመ ኢና ርኢና ማለት እዩ። ስለዚ ድሕሪ ሰለስተ መዓልቲ ናብ ኢየሩሳሌም ምስ ደየበ፣ ይቕሬታ፣ ናብ ቂሳርያ፣ ካብ ቂሳርያ ናብ ኢየሩሳሌም ምስ ደየበ፣ ሊቃውንቲ ካህናት ሽማምንትን ኣይሁድ ከኣ ንጳውሎስ ነገር ኣለዓዕሉ። ነዚ በዓል ስልጣን እዚ ኣብ ሰለስተ መዓልቱ ማለት እዩ ናብ ቂሳርያ ምስ ከደ፣ ኣብ መገዲ ኣድብዮም ክቐትልዎ ደልዮም ናብ ኢየሩሳሌም ክድይበሎም ሞጎስ ለመንዎ። ሕጂ እቲ እግዚኣብሔር ከነስተውዕለሉ፣ ኣብ ዕለታዊ መነባብሮና ከምኡ ዝመሰለ ገበን ከይንፍጽም ከም ደቂ ክርስቶስ፣ ከምኡ ዝመሰለ ገበን ንኸይፍጸመና ኸኣ ከም ቃል እግዚኣብሔር ጥንቁቓት ክንከውን። ማለት ቃል እግዚኣብሔር ለዋሃት ከም ርግቢ፣ ጥበበኛታት ከኣ ከም ተመን። ሕጂ ንሳቶም ከሲሶም ክረትዕዎ ከም ዘይክእሉ ኣቐዲሞም ፈሊጦም እዮም ማለት እዩ። ቅድሚ ሕጂ እውን ተመሳሳሊ 40 ሰብኣይ ንጳውሎስ ከይቀተልናዮ ኣይንበልዕን ኢና ኢሎም ዝጾሙ ከም ዝነበሩ፣ ውዲት ከም ዝገበሩ፣ እግዚኣብሔር በቲ ወዲ ሓብቱ ገይሩ ነቲ ምስጢር ከመይ ገይሩ ከም ዘፍረሶ ርኢና። ሕጂ ኸኣ ልክዕ ኣብ መገዲ ኣድብዮም ክቐትልዎ ደልዮም ናብ ኢየሩሳሌም ከደይበሎም ሞገስ ለመንዎ እዩ። ስለዚ ናብ ኢየሩሳሌም እሞ ስደዶ፣ ንሕና ግን ኣብ መገዲ ጸኒሕና ክንቀትሎ ኢና። እዚ እንታይ ማለት እዩ? ብፍርዲ ክረትዕዎ ከም ዘይክእሉ ፈሊጦም ኣለዉ ማለት እዩ። ፌስጦስ ከኣ ጳውሎስ ኣብ ቂሳርያ ይሕሎ ከም ዘሎ፣ ንሱ ድማ ቀልጢፉ ናብኡ ንምውራድ ከም ዝሓሰበ መለሰሎም። ስለዚ በዓል ዝብልዎ ዘለኹም እሱር ኣብኡ ከም ዘሎ ፈሊጠ ኣለኹ፣ ናብኡ ከኣ ቀልጢፈ ክወርድ እየ ኢሉ ይምልሰሎም ኣሎ ማለት እዩ። እምበኣርሲ ካባታትኩም እቶም ከኣልቲ ዘለዉ ምሳይ ይውረዱ እሞ፣ ኣብቲ ሰብኣይ እቲ በደል እንተሎ ይኽሰስዎ በሎም። ስለዚ እንታይ እዩ ዘተባብዖም ዘሎ? ኣብ መገዲ ኮይኖም ክቐትልዎ ከም ዘየፍቅደሎም፣ ግን ክኢላታት ዝኾኑ፣ ናይ ሕጊ ክኢላታት፣ ገበን ክረኽቡ ዝኽእሉ፣ ክረትዑ ዝኽእሉ ኣዳልዮም ክኸስዎ ከም ዝኽእሉ ግን እዚ ሓሳባት ሂቦም። ኣብ ቁጽሪ 6፣ ምሳታቶም ኣስታት 8 ወይስ 10 መዓልቲ ምስ ገበረ ኸኣ ናብ ቂሳርያ ወረደ። ንጽባሒቱ እውን ኣብ መንበር ፍርዲ ተቐሚጡ ንጳውሎስ ከምጽእዎ ኣዘዘ። ስለዚ ብግቡእ እቲ ተኣሲሩ ዝነበረ 2 ዓመት ብእሱር ዝጸንሐ ንመጀመርያ ግዜ ናብ መንበር ፍርዲ ይቐርብ ኣሎ ማለት እዩ። ጳውሎስ ምስ መጸ ኸኣ፣ እቶም ካብ ኢየሩሳሌም ዝወረዱ ኣይሁድ ከቢቦም ደው በሉ፣ ክረትዕሉ ዘይክእሉ ብዙሕ ከቢድ ክሲ ከዓ ከሰስዎ እዩ። እቲ ጸሓፊ ናይ ግብረ ሃዋርያት ወንጌል ሉቃስ እንታይ ኢሉ? ክረትዕሉ ዘይክእሉ ከቢድ ክሲ ኢሉ ጥራይ ሓሊፍዎ ማለት እዩ። ምክንያቱ ኣብ ኤፌሶን ምዕራፍ 5:12 እንታይ ኢሉ ኣሎ? እቲ ብኣታቶም ዝግበር፣ ብሕቡእ ዝግበር ሲ ንምዝራቡ እኳ ነውሪ ኢሉ። እዚ ከሲሶሞ ዘለዉ ንምዝራቡ ነውሪ ስለ ዝኾነ፣ ይትረፍ ዶ ንምግባሩ ከይጠቐሶ እንታይ ኢሉ ግን ክረትዕሉ ዘይክእሉ ብዙሕ ከቢድ ክሲ ከሰስዎ እዩ። ጳውሎስ ድማ ኣነ ንሕጊ ኣይሁድ ኮነ ንቤተ መቕደስ ወይ ንቀሳር ኮነ ኣይበደልኩን ኢሉ ተመጻረየ። ኣብ ዝሓለፈ ግዜና መምህር ተኽለ ማርያም ጽቡቕ ገይሮም ገሊጾምልና ነይሮም እዮም። ካብተን ዝኸስዎ ንሕጊ ኣይሁድ ኣፍሪሱ፣ ንቤተ መቕደስ ኣርኪሱ፣ ንሕጊ ቄሳር በዲሉ። እዘን ሰለስተ ነገር እዚአን እዮም ማለት። ምስቶም ዕብራውያን ኢና ዝብሉ፣ ደቂ ኣብርሃም ኢና ዝብሉ ከበኣስዎ ምእንቲ ሕጊ ኣይሁድ ኣፍሪሹ ይብልዎ። ምስቶም ካህናት ከበኣስዎ ቤተ መቕደስ ኣርኪሱ፣ ቤተ መቕደስ ከርክስ ደሊ ይብልዎ። ምስቶም ገዛእቲ ምእንቲ ከበኣስዎ ከዓ ንቄሳር ግብሪ ይከፍል እኒአ ኢሉ፣ ኣንጻር ቄሳር እየ ዝብል ኢሉ ሰለስተ ነገራት ኣይበደልኩን ኢሉ ተማጻረየ። ኣብዚ ኣጸቢቕና ክነስተውዕላ፣ እዞም ዝኸስኑ ዘለዉ ሓስዮም እዮም፣ እዞም ዝኸስኑ ዘለዉ ከምዚ ዝኣብደቦም፣ እዞም ከምዚ ዝኸስኑ ዘለዉ ከምዚ ይስርሖም ኢሉ ኣይተንከፈን ማለት እዩ። ኣብዚኣ ከም ደቂ እግዚኣብሔር ኣብ ዝኾነ ጉዳያት ክንኣቱ ከለና ሰብ ኣርእስቲ ጉዳይ ገዲፉ ናብ ካልእ ህልኽ፣ ናብ ካልእ ሕርቃን ስለ ዝኣቱ፣ እቲ ጳውሎስ ኣብ ሕጊ ቀሪቡ ዝመለሶ ንዓና ዓቢ ትምህርቲ እዩ ማለት እዩ። ስለዚ ንሳቶም ክኸስሉ ዘይክእሉ ብዙሕ ከቢድ ክሲ ምስ ከሰስዎ፣ ጳውሎስ ግን ኣነ ንሕጊ ኣይሁድ ኮነ ንቤተ መቕደስ ኮነ ንቄሳር ኮነ ኣይበደልኩን። ንጹር ዝኾነ መልሲ። እዚ መልሲ እዚ እዩ መልስና ክኸውን ዘለዎ። ኖ ሓስዮም እዮም፣ እዚ ዝብልዎ ዘለዉ ሓስዮም እዮም። እዚ ንዓይ ዝኸስኑ ዘለዉ ንባዕሎም ከምዚ እዮም። ኣብ ብዙሕ ግዜ ንሰምዖ ማለት እዩ። እቲ ካብዚ ኣርእስቲ እዚ ንመሃሮ ግን ብዛዕባ እቲ ክረትዕሉ ዘይክእሉ ክሲ ንዕኡ ዝምልከቶ ኣይኮነን። ብዛዕባ ከሰስቱ ሓጢኣቶም፣ ጉድለቶም ንዕኦም ምልከት። ኣብዚኣ ግን ኣነጺሩ ነተን ከሲሶሞ ዘለዉ ክስታት ንሕጊ ኣይሁድ ኮነ ንቤተ መቕደስ ኮነ ንቄሳር ኮነ ኣይበደልኩን። ኣብ ቁጽሪ 9 ፌስጦስ ከኣ ንኣይሁድ ባህ ከብል ኢሉ ንጳውሎስ ናብ ኢየሩሳሌም ክትድይብ እሞ በዚ ነገር እዚ ኣብ ቅድመይ ክትፍረድ ዶ ትደሊ ኢኻ ኢሉ መለሰሉ። ኩሉ ግዜ መጽናዕቲ መጽሓፍ ቅዱስ ከነጽንዕ ከለና ናይ ሓደ ሰብ ጸሊእካዮ ኢልካ ጽቡቑ ኣይተሓብኣሉን ኢኻ፣ ጸሊኦዮ ኢልካ ጽቡቑ ኣይተሓብኣሉን ኢኻ፣ ጸሊኦዮ ኢልካ ኸኣ ጽቡቑ ኣይትኽውለሉን ኢኻ። ኣብዚኣ ናይ ፌስጦስ ኣብ መጀመርያ እታ ዓባይ ጌጋ እንታይ እዩ? ንኣይሁድ ባህ ከብል ኢሉ ትብል ቃል እያ ማለት። ኣብ መንበር ፍርዲ ተቐሪቡ ንጹህ እንተኾይኑ ንጹህ፣ ገበነኛ እንተኾይኑ ኸኣ በዝን በዝን ተረቲዕኻ ኣለኻ ክብሎ እምበር ንኣይሁድ ባህ ከብል ኢሉ ዝኾነ ክገብር ኣይነበሮን። ክንሪኦ ኢና፣ ብዙሕ ጽቡቕ ገይሩ ነገር ኣሎ። ካብታ ጉድለት፣ ዓባይ ጉድለት ግን እዚኣ እያ ማለት። ንኣይሁድ ባህ ከብል ኢሉ። ኣብ ገላትያ ምዕራፍ 2 ቁጽሪ 10 ሃዋርያ ጳውሎስ እንታይ ኢሉ? ንሰብ ባህ ከብል እንተ ዝደልስ ባርያ ክርስቶስ ኣይምኾንኩን እዩ። ስለዚ ኣብ ዝኾነ ጉዕዞና፣ ኣብ ዝኾነ ንሓስቦ፣ ንዛረቦ፣ ንገብሮ ኣብ ቅድሚ ኣምላኽ ቅኑዕ ድዩ ኣይኮነን? ስለዚ ኸኣ እዩ እቲ ካባይ ንላዕሊ ንወቦኡን ነዲኡን፣ ካባይ ንላዕሊ ንሰበይቱ፣ ካባይ ንላዕሊ ንደቁ፣ ካባይ ንላዕሊ ንሰብኣያ ተፍቅር ንዓይ ኣይበቅዕን እዩ ዝብለና ማለት እዩ። ስለዚ ንኣይሁድ ባህ ከብል ዘይኮነስ ንሕጊ ክምእዘዝ ዝነበሮ ንኣይሁድ ባህ ከብል ደልዩ ናብ ኢየሩሳሌም ክድይብ እሞ በዚ ነገር እዚ ኣብ ቅድመይ ክትፍረድ ዶ ትፈቱ? ቃሉ ምስ ኣፍሰሰ ዘይረትዕሉ ምኽንያት ምስ ተረትዐ ውሳኔ ክህበሉ ዝግብኦ ሸለል ኢሉ ሓሊፍዋ ማለት እዩ። ጳውሎስ ግና ኣነ ኣብ ቅድሚ መንበር ፍርዲ እቐውም ኣለኹ፣ ኣብኡ ክፍረድ እየ ዝግብኣኒ፣ ንስኻ ጸቢቕካ ከም ትፈልጥ ከኣ ንኣይሁድ ኣይበደልክዎምን። ስለዚ በቲ ዘቕረብዎ ክስን በቲ ዘቕረብክዎ መከላኸሊ ክስን ርኢኻ ክትፈርደኒ ኣብ ቅድሚ መንበር ፍርዲ እየ ተቐሚጠ ዘለኹ። ስለዚ ንኢየሩሳሌም ንኣይሁድ ከተብል ኢልካ ንኢየሩሳሌም ክትጽውዓኒ ዘይኮነስ፣ ሕጂ እቲ ዝኸስኑ ዘለዉ ሰሚዕካዮ ኣለኻ፣ እቲ ኣነ ዘቕረብክዎ ከዓ ኣነ ኣብ ቅድሚ መንበር ፍርዲ እቐውም ኣለኹ። ስለዚ ደጊሙ ኣይበደልኩን። ንስኻ ኣጸቢቕካ ከም ትፈልጥ ከዓ ንኣይሁድ ኣይበደልክዎም። ሕጂ ነቲ ኣብ ውሽጢ ዘሎ ኣነ ጥራይ ዘይኮነስ ንስኻ እውን በቲ ዘቕረብዎን በቲ ዘቕረብክዎን ብጽቡቕ ጌርካ ፈሊጥካ ኣለኻ እሞ ክትፈርድ እዩ ዝግብኣካ። ደጊሙ ዓሚፀ ናብ ሞት ዘብፅሕ ገረ እንተኾይነ ግና ከይመውት እኳ ኣይልምንን እዩ። ናብ ሞት ዘብፅሕ ግብሪ ተረኺብካለይ ሕጂ ክትቀትለኒ ድልው እየ። እዚ ዝኸሱኒ ብኸምኡ እንተኾይኑ ኸ ንኣታቶም ኣሕሊፉ ክህበኒ ዝኽእል ከቶ የልቦን እዩ። መሰረት ዘይብሉ እንተኸና ትኽሶም ብሕጊ ቄሳር፣ ምኽንያቱ ኣብ ቄሳር እዩ ቀሪቡ ዘሎ፣ ዋላ ንስኻ እውን እዩ ዝብሎ ዘሎ። እንድሕር በቲ ክሲ ክረትዑ ንዘይክኢሎም ንዓታቶም ኣሕሊፉ ክህበኒ ዝኽእል ከቶ የልቦን ይብሎ ኣሎ። ኣነ ናብ ቄሳር ይግባይ ኢለ ኣለኹ። ሽዑ ፌስጦስ ምስቶም ኣማኸርቲ ተዛሪቡ ናብ ቄሳር ይግባኝ ካብ በልካስ ናብ ቄሳር ክትከይድ ትኽእል ኢኻ ኢሉ መለሰሉ። ስለ ቃላቱ እግዚኣብሔር ዝተመስገነ ይኹን። ታሪኽ ዘይኮነ እዚ ኣብ መዓልታዊ ህይወትና ከመይ ብጥንቃቐ ብስምዒት ዘይኮነ፣ ብፍርሒ ዘይኮነ፣ ብትዕቢት ዘይኮነ፣ ብሻራ ዘይኮነ፣ ብጥንቃቐ ንዓና ኾነ ነቶም ዝኸሱና ኾነ ንሰማዒ ኾነ ንእግዚኣብሔር ኮነ ልዕሊ ኩሉ ግን እታ ንኣይሁድ ባህ ከብል ኢሉ ትብል ቃል ኣየናይ ንእግዚኣብሔር ዘሐጉሶ ኢልና ኩሉ ግዜ ነዚ ሓሳብ እዚ ኸነቐምጥ እዩ። ቃለ ህይወት የስማዓልና ኣባና ሓውና ያዕቆብ። ሕራይ መምህር ተኽለ ማርያም ናባኹም። ሕራይ ኣቦይ መግለፂ ቃለ ህይወት የስማዓልና። ካብ ፍቕዲ 13 እንታይ እያ ትብል? ሓያሎ መዓልቲ ምስ ሓለፈ ከዓ ንጉስ ኣግሪጳ በርኔቄን ንፌስጦስ ክበጽሕዎ ናብ ቂሳርያ ወረዱ። ቅድሚ ንሳ ንምንታይ እዩ፣ ድሕሪ ሰለስተ መዓልትስ ናብቲ ኣይሁድ ዘለዎ ቦታ ንኢየሩሳሌም ክኸይድ ደልዩ እንተ ደኣ ኢልና ሓቲትና፣ ኣይሁድ ኣብ ትሕቲ ምምሕዳሩ ስለ ዝነበሩ ብዛዕባኦም፣ ብዛዕባቶም ሕጎምን ፍልጠት ስለ ዘይነበሮ ምስኣቶም ኣብቲ ቤተክርስትያን፣ ክፈልጥን ክመሃርን ጽቡቕ ርክብ ምስኣቶም ክገብር ኢሉ እዩ ከይዱ። ድሕሪኡ ናብ 13 ምስ መጻና ሽዕኡ ንፌስጦስ ኣመሓዳሪ ይሁዳ ብምዃኑ እንቋዕ ሓጎሰካ ክብሎ መጸ። እቲ መምጽኢኡ ሕጂ ኣብዛ ናይ 13 ደላ ማለት እዩ። ሓያሎ መዓልቲ ምስ ሓለፈ ከዓ ንጉስ ኣግሪጳ መምጽኢኡ ንምንታይ እዩ? እንቋዕ ሓጎሰካ ንክብሎ። ንጉስ ኣግሪጳ መን እዩ እንተ ደኣ ኢልና ከዓኒ ንሱ ኣዲኡ ሳይፕሮስ ትበሃል እያ ነይራ። ንሱ ወዲ ሄሮዶስ ማዕርጉ ከዓ ኣግሪጳ እዩ ነይሩ። ንሃዋርያ ያዕቆብ ዝቐተለ ማለት እዩ ኣቦኡ። ነቶም ዝሓለፉ ሃዋርያት እውን ነቶም ዝተረፉ ሃዋርያት እውን ክቐትሎም ይደሊ ከም ዝነበረ፣ ንሱ ግን ብኽፉእ ኣማውታ ከም ዝሞተ፣ ሓሰኻ ተበሊዑ ከም ዝሞተ ይነግረና ታሪክ ማለት እዩ። ወዲ ወዱ ንዓቢ ኣግሪጳ እዩ እዚ ዝኸውን ዳሎ ማለት እዩ። ወዲ ወዱ ንዓቢ ኣግሪጳ። ሕጂ እቲ ጸሓፊ ታሪክ እንታይ ይብሎ? ዩሲቢዮስ ዝበሃል ነዚ ብሃፀይ ክላውዲዮስ እተሸመ ንጉስ ንእሽተይ ኣግሪጳ ኢልዎ። ምክንያቱ ልክዕ ከምቲ ናቱ ክፍኣት፣ ከምቲ ናቱ ሕማቕ ነገር ክገብር ተዓጢቑ ስለ ዘሎ ልክዕ ንእሽተይ ኣግሪጳ ኢሉ ሰይምዎ ይብል፣ ኢሉ ጸውዖ። ኣብቲ ኣብ ሉቃስ 31 ፍቕዲ 1 ተጠቒሱ ዘሎ ከዓ ንጉስ ክላውዲዮስ ትራክኒስ ዝበሃል ኣቦኡ ክመውት ከሎ ኣብ ሮማ ነበረ። ኩሉ ስልጣን ኣቦኡ ክህቦ ዝሓሰበ ኩባንያ ሃፀይ ክላውዲዮስ፣ ንሱ ግና ከምዚኣ ዝመሰለት ዓባይ መንግስቲ ምሃብ ጥበብ ስለ ዘይብሉ ንእሽተይ ስለ ዝነበረ እቲ ዋዕላ ከምኡ ከይገብር መኸሮ። ተመክሮ ዘይብሉ ወይ ከዓ ተመክሮ ዘይብሉ መንእሰይ ስለ ዝኾነ በርኒስ ንሳ ሓፍቱ ማለት እዩ። ንሳ ሓብቲ ንጉስ ማለት፣ መበለት እያ ነይራ ይብላ። ሄሮዶስ ኣቦኣ ምስ ሞተ ምስ ሓዋ ተቐመጠት። ሕጂ ንሽርካ ክኾኑ እዮም፣ ከመይ ገይሮም ነታ ንግስነት ከም ደምፅዋ እዮም ዝሓስቡ ዘለዉ። ነቲ ኣብኣ ኣቢሉ ዝያዳ ውሩይ ከም ዝኸውን ይሓስብ ስለ ዝነበረ ከዓ ተማሳጢሮም ማለት እዩ። ንእተወሰነ እዋን ካልኣይ ሳዕ ንጳልሞስ ንጉስ ታንተስ፣ ክፍሊ ስንቅያ ተመርዓወቶ። ንዕኡ ግን ድሕሪ ቁሩብ ግዜ ፈቲሓ ናብ ሓዋ ተመሊሳ። ናብ ሓዋ ምስ ተመለሰት ከዓ እቲ ጸሓፊ ታሪክ ከም ዝብሎ ጆሰፊስ ዝበሃል ናይ ከም ዝተመርዓወቶ እዩ ዝገልጽ። ሕማቕ ግብሪ ከም ዝገበሩ ይገልጽ ማለት እዩ። እዚኣ ናታ ናይ 13 ደላ እያ። ናይ 14 እንተ ደኣ ርኢና ከዓ ኣብኣ ብዙሕ መዓልቲ ምስ ገበሩ ከዓ ፌስጦስ ነቲ ንጉስ ናይ ጳውሎስ ነገር ከምዚ ኢሉ ኣዘንተወሉ። ፊሊክስ ብእስሩ ዝሓደጎ ሰብኣይ ኣብዚ ኣሎ። ናብ ኢየሩሳሌም ከይደ ከለኹ ከዓ ሊቃውንቲ ካህናት ኣይሁድን ዓበይቶምን መጺኦም ንዕኡ ክፈርዶ ለመኑ። ሮማዊ ስለ ዝኾነ ይብል፣ ኣብ መንጎ ሃይማኖቶምን ኣይሁድን እንታይ ይግበር ከም ዝነበረ ብዙሕ ኣፍልጦ ኣይነበሮን። ስለዚ ንክፈልጥ ኢሉ እዩ። ንኣባላት እቲ ሰንሕድሪን ሰምዖም፣ ብሃይማኖታዊ ብኣቃውምኦም ድማ ተታለለ። በቲ ዝነገርዎ ተታሊሉ ሲ ንሃዋርያ ጳውሎስ ከም ገበነኛ ገይሩ እዩ ዝቆጽሮ ነይሩ። ኣይሁዳዊ ብምንባሩ ነቲ ግብዝንኦም ቅንእን ጽልእን ዝመልኦ ሃዋሁ ይፈልጥ ነበረ። ንሱ ግን መን እዩ እዚ ኣይሁዳዊ ስለ ዝነበረ እቲ መጺኡ ዘሎ ንኽበጽሕ ማለት እዩ። ፌስጦስ ነቲ ንጉስ ናይ ኣውሮጳ ክሪኦ ዝመጽእ ዘሎ ማለት እዩ። ፌስጦስ ግን ኣይፈልጥን እዩ ነዚ ነገር እዚ። ብኣኣቶም ተታሊሉ ንሃዋርያ ጳውሎስ ከም ገበነኛ ክሕጉሶም ከዓ ዝያዳ ስለ ዝደሊ ከዓ ከም ገበነኛ ገይሩ እዩ ዝቆጽሮ ዘሎ። ፍቕዲ 16 ንተኸሳሲ ምስ ከሰቱ ገጽ ንገጽ ደው ከይበልካ። እዚ ከዓ ሕጊ ናይ ሮማውያን ስለ ዝኾነ ዋላ ዝኾነ ይኹን ደኣ እምበር ካልእ ዜጋ እንተትኸውን ነይሩ፣ ከምኣቶም ኣይሁድ እንተትኸውን ነይሩ ኣሕሊፉ ምሃቦ ነይሩ። ንሱ ግን ሮማዊ ስለ ዝኾነ ሃዋርያ ጳውሎስ ኣሕሊፉ ክህቦ ኣይከኣለን። ፌስጦስ ነቲ ሰንሕድሪን ዝበልዎ ዳርጋ ዝኣመነሉ እዩ ዝመስል እዩ። ግናኸ ክገብሮ ኣይክእልን። ንጳውሎስ ብዘይ ፈተና ንሞት ኮነ ኣሕሊፉ ክህቦ ኣይክእልን እዩ። ምክንያቱ እቲ ሕጊ ናይ ሮማውያን ኣየፍቅደሎም። ንሱ ከዓ ሮማዊ ስለ ዝኾነ ሙሉእ መሰል ኣለዎ ማለት እዩ። እዚ ከዓ በቲ ናይ ሮማውያን ሕጊ ልሙድ ከም ዝኾነ ይገልጽ ማለት እዩ። ሮማውያን ንሓደ ሰብ ብዛዕባ ገዛእ ርእሱ መሊሱ ቅድሚ ምሃብ ክፍረድ ኣይክእሉን እዮም፣ ኣየፍቅዱን እዮም ማለት እዩ። ኣብ ታሪክ ታስኬስ ከዓ ጠበቃ ሕጊ ንጹህ ምዃን ንምርግጋጽ ዝከኣል ኩሉ ከይገበረ ወይ ከዓ ከይገብር ከልኪሉ ኣይፈልጥን እዩ ይብል ማለት እዩ። ሕጂ ብጠቕላላ ምናልባት ኣብቲ ከንብቦ ከለኹ ቁርብተይ ዘይተረዳእኩም ከይከውን፣ እንተ ደኣ ተኸሲሱ ኮይኑ ኣይሁዳዊ እንተ ደኣ ኮይኑ በቲ ሕጊ ኣይሁድ እዩ ደኣ ዝፍረድ ዘለዎ እምበር እግባይ እንተ ደኣ ኢሉ ከዓ ክንሪኦ ኢና ጽንሕ ኢልና ናብቲ ደለዓለ ክበጽሕ ኣለዎ። ምክንያቱ ብዘይኮነ ብዘይ ጨብጢ ናብ ዝኾነ ፍርዲ ክበጽሕ ከም ዘይክእል ዋላ ንጉስ ይኹን ዋላ እቲ ኣቅሪባ ዘሎ ዋላ እቲ መመሓዳሪ እውን ዋላ ሓንቲ ሓላፍነት ክገብር ከም ዘይክእል ምክንያቱ በቲ ሕጊ ክኽተል ኣለዎ። 15 ዘላ ሕጂ እንታይ እያ ትብል? ኣይትረኣየንን ኣላ ብሙሉጌታ። 15 ሕረ። ኦኬ። ኣብ ኢየሩሳሌም ከይዱ ከዓ ምስ ኣንስቲ 16 እያ ትቕፅል። ናብ ኢየሩሳሌም ከይደ ከለኹ ከዓ ንሊቃውንቲ ካህናት ኣይሁድን ዓበይቶምን መፅየ ንዑ ክፈርዶ ለመኑኒ። ሶ ከም ዝለመንዎ ከም ክገብረሎም ከም ዝበሉ ማለት እዩ። ብደይ ሕጊ ብደይ ፍርዲ ማለት እዩ። ንተኸሳሲ እዚ ነጊርዎም ኣሎ። 16 ኢልናዮ ኢና፣ ምድጋም ኣየድልን ይመስለኒ። ኣብ 17 እንተ ደኣ ርኢና እምበኣርከስ ኣብዚ ምስ ተኣከቡ ከየዳነጉ ንፅብሒቱ ኣብ መንበር ፍርዲ ተቐሚጠ ነቲ ሰብኣይ ከምፅእዎ ኣዘዝኩ። ሕጂ እንታይ እዩ ዝገብር ዘሎ? ኣነ እቲ ዝገብሮ ዘለኹ ሲ ቁል ምዃኑ ንነፍሱ እዩ ደማፃሪ ዘሎ። እሱ ከዓ ነቲ ኣግሪጳ ንፅቡቅ ስራሕ ከም ዘለኹ ዋላ ሕጂ እኳ እንተመፃኹ ኣብዚ ስልጣን እዚ ሲ በቲ ሕጊ ናይ ኣይሁድ በቲ ናይ ሕጊ ሮማውያን ይኸይድ ከም ዘለኹ ዋላ ሓንቲ ሕጊ መንግስቲ ከም ዘየፍረስኩ ኣብቲ ዝግብኦ መዓልቲ ፀዊዐ ኣብቲ ዝግብኣኒ ነገራት ሰሚዐ ኣብ ፍርዲ ኣቕሪበዮ ኣለኹ ይብል ማለት እዩ። እቲ በቲ ዓመፃ ዝመልኦ ኣረኣእያ ዳርጋ እተጸልወ ፌስቶስ ነዚ ትጽቢት ኣይገብሮን። ሰንሕድሪን ግና ንዕኡ እዮም ዝልምኑ ነይሮም ማለት እዩ። ፌሊክስ ንጳውሎስ ብዘይ ገበን ን2 ዓመት ብኸመይ ክሓድጎ ከም ዝመረጸ ኣተሓሳሲብዎ ነበረ። ቃል ኪዳን ወይ ከዓ ቃል ኪዳን ስለ ዝኣተወ እዩ ማለት እዩ። ንዓኣቶም ንመታን ክሕጉስ እዩ ዝገበሮ ማለት እዩ። ንሱ ግን ምስ መፀ ተኣሲሩ ፀኒሕዎ፣ ዋላ ሓንቲ ኣይበሎን። ከምኣ ኢሉ ከዓኒ ሕጂ ናብቲ ሓቂ ፍርዲ ከብፅሖ ይፍትን ኣሎ ማለት እዩ። 18ን 19ን ብሓንሳብ እየን። እቶም ከሰስቲ ደው ምስ በሉ ግና ብጀካ ብናይ ኣምልኾኦም ዝኾነ ነገር ባእሲ ብዛዕባ ሓደ ምውት፣ ጳውሎስ ግና ህያው እዩ ዝብል የሱስ እንተደይኮይኑ ንዓይ ከም ዝመስለኒስ ገለ ክፋእ ክሲ እኳ ኣየምፅኡለይን። ሕጂ ተን ሰለስተ ሕጊ ዋላ ኣቦና ኣቢ ሙሉጌታ ክብልወን ፀኒሑ፣ ተን ሰለስተ ሕጊ ሲ ብኣኣተን ብሓደ ብሓደ ከም ዝተፃረየሞን ከም ዝመለሰሉ፣ ብኣአን ከዓ ንሱ ነፃ ከም ዝኾነ፣ ንሳቶም ግን በቲ ናታቶም ሕጊ በቲ ናታቶም ናይ ሃይማኖት ከም ዝተኸሰሱ ደኣ እምበር በዚ ሕጊ እዚ ናብ ፍርዲ ዘብፅሕ ወይ ከዓ ናብ ቅትለት ዘብፅሕ ከም ዘይገበረ፣ ዋላ ሓንቲ ነገር ከም ዘይገበረ፣ ከምቲ ዝረኣናዮ ቀዲምና ንየሩሳሌም ክወስድዎ ወይ ከዓ ክህቦም ዝሓተቱ ከዓ ምክንያቱ መደብ ስለ ዝነበሮም ክቐትሎ፣ ክቕተል ክነብር ሲ ከም ዘይደልይዎ እዩ ዝገልፅ። ኦኬ፣ ኣብታ ፍቕዲ 20 ዘላ፣ ኣነ ከዓ በዚ ነገር ዝገብሮ እንተጨኒቐኒ ናብ የሩሳሌም ክትከይድ እትፈቱ እንተኾንካስ በዚ ነገር ኣብኣ ክትፍረድ በልክዎ። ንሱ ከዓ ከምቲ ዝመለስሉ፣ ፌስጦስ ንጳውሎስ ኣብ ቅድሚ እቲ ቤተ መንግስቲ ንክፍረድ ናብ የሩሳሌም ክኸይድ እኳ እንተ ዘይሓለኖ፣ ኣብቲ ቦታ እቲ ሰንሕድሪን እኳ እንተነበሩ፣ ጳውሎስ ብፍታው ፍቓደኛ ከም ዝኸውን ተስፋ ገይሩ ነበረ። እዚ ከዓ ንምንታይ እዩ ሓቲትዎ? ክእዝዞ ኣይክእልን እዩ። ከም ሓላፊ መጠንሲ ኪድ ናብ የሩሳሌም ኪድ ክብሎ ኣይክእልን እዩ። ምክንያቱ እንተ ደኣ ከምኡ ኢልዎ ሕጊ ከፍርስ እዩ። ሕጂ ንክልተ ነገራት እዩ ዝገብሮ ዘሎ። በቲ ሓደ ንጳውሎስ፣ ንሃዋርያ ጳውሎስ ከፍትዎ ይደሊ ኣሎ፣ ምስኡ ክኸውን ይደሊ ኣሎ። ምክንያቱ ሕጊ ከክብር ኣለዎ፣ ናይቲ ሮማውያን ሕጊ። በቲ ሓደ ከዓ ነቶም ሰንሕድሪን ከፍቲ ይደሊ ኣሎ። ምክንያቱ ንዓቶም ከዓ ሓሳብ ልቦም ክገብረሎም ይደሊ ኣሎ፣ ይፍትን ኣሎ። ምክንያቱ ንሃዋርያ ጳውሎስ እንተ ደኣ ሓቲትዎ እሞ ሓራይ እንተ ደኣ ኢልዎ ናብ የሩሳሌም ንክኸይድ፣ ንዓቶም እቲ ድላዮም ይገብረሎ ማለት እዩ። ኣብ መንገዲ ፀኒሖም ከዓ ንዕኡ ክቀትልዎ ከም ዝተማሻጠሩ ቅድሚ ሕጂ ርኢናዮ ነርና ኢና። ንዕኡ ኢሉ ከዓ ሃዋርያ ጳውሎስ ግን ነዚ ፈሊጡ መንፈስ ቅዱስ ገሊፅሉ ወይ ከዓ እቲ ክስሲ ናብ ዝኾነ ናብ ሓቂ መታን ክበፅሕ ኢሉ ኣይፋለይን እዩ ዝብሎ ማለት እዩ። ኣብ 21 ጳውሎስ ግና ኣብ ቄሳር ክሳዕ ዝምርመር ምእንቲ ክሕሎ ይግባኝ ምስ በለ ናብ ቄሳር ክሳዕ ዝሰዶ ክሕሎ ኣዘዝኩ። እንተ ደኣ ኣብቲ ቅድም 22 23 ምዕራፍ ዝረኣናዮ፣ ክኸሶ ከሎ ፊሊክስ እንተ ደኣ ናብቲ መጀመርታ ሲ ዋላ እቲ ኣፈኛ ክዛረብ ከሎ ኣብዚ ዓዲ ፅቡቅ ከም ዝገበርካ፣ ህውከት ከም ዘየሎ፣ ጥሜት ከም ዘየሎ ኢሉ ብዙሕ ሓሶት ዝገብሮ ዝነበረ ሲ ኣብዚ ንሪኦ ዘለና ሕጅስ እንተ ደኣ ሕጊ ኣሎ ኮይኑ ብዙሓት ሓለውቲ ክህልዎስ ኣይክእልን እዩ፣ ኣይግብኦን እዩ። እንተ ደኣ ሕጊ ኣሎ ኮይኑ እቲ ሕጊ እስካዕ ዝበፅሕ ክፅበይዎ ነይርዎ። ኣብዚ ግን ሕጊ የለን። ብምስጥርና ዝሰርሑ እዮም። ንዓኦም ዋላ ብጉቦ እውን ዝለመዱ እዮም። ኣብዚኣ ግን ከሰግራ ዘይክእል ነገር ስለ ዝኾነት ጥራሕ እዩ ንዕኡ ሒዝዎ ዘሎ። ምክንያቱ እዚ ንዕኡ ከኽስሶ ይኽእል ስለ ዝኾነ እዩ። 22 ኣግሪጳ ከዓ ንፌስጦስ፣ ነዚ ሰብኣይ እዝስ ኣነ እውን ክሰምዖ ምፈተኹ በለ። ንሱ ድማ ጽባሕ ትሰምዖ በሎ። ኣብዚኣ ኣብቲ ግዜ እቲ ኣውጉስጢዮስ ወይ ቄሳር ኔር እዩ ነይሩ። ሕጂ እዚ ናይ ቄሳር ዝብል ቅድሚ ሕጂ እውን ኣብቲ ናይ ጎይታና ኢየሱስ ክርስቶስ ዝነበረሉ እዋን ንዝክር ኢና። እቲ ቄሳር ንቄሳር ሃቦ፣ እቲ ናይ ኣምላኽ ከዓ ንኣምላኽ ሃቦ ዝብል፣ ዋላ ንሱ እውን መን ከም ምዃኑ ክንሪኦ ኢና። እታ ኣውጉስጢዮስ ሰባጢዮስ እትብል መግለፂት ንምምልክታ እያ ነይራ፣ ንምምልካት እያ ነይራ። እቲ ብግዜ ሃፀይ ዝነበረ ቄሳር ኦክታቪዮስ ንመጀመርታ ግዜ ዝፍጸመሉ ዓብዩን ክብርን ጎይታ ክርስቶስ እተወለደሉ መዓልታት። ሕጂ እቲ ክብሪ ማለት እዩ። እቲ ቄሳር ዝብልሲ ከምዚ ስልጣን እዩ። እቲ ኣውጉስጢዮስ ቄሳር ዝብል መዓርግ ነቶም ሃፀያት የገልግል ነበረ፣ ደድሕሪኡ ከዓ ሰዓበ ይብል። ንሱ መን ከም ምዃኑ ፅኒሕ ኢልና ክንሪኦ ኢና ኣብታ ትመፅእ ዘላ ስእሊ። ግን እንታይ ከም ዝገበረ ኣብቲ ግዜ እቲ ከዓ እቲ ዋላ ናይ ኣግሪጳ ነቶም ህፃናት ንጎይታና ኢየሱስ ክርስቶስ ክረክብ ኢሉ ነቶም ኩላቶም ህፃናት ዝነበሩ ኣብቲ ግዜ እቲ ከም ዘቕተለ፣ እዚ ከዓ ምስኣቶም ምስ ታሪክ ናታቶም ዝተተሓሓዘ ከም ዝኾነ። ኣብታ 22 ኣግሪጳ ከዓ ንፌስጦስ፣ ነዚ ሰብኣይ እዚስ ኣነ እውን ክሰምዖ ምፈተኹ በለ። ንሱ ከዓ ንፅባሒት ክትሰምዖ ኢኻ ኢሉ በሉ። ንጉስ ኣግሪጳ ንሃዋርያ ጳውሎስ ክሰምዖ ከም ዝብህግ ገለጸ። ምናልባት ነቲ ንምፍላጥ ወይ ከዓ ነዚ ንምፍላጥ ዝገበሮ ሃንቀውታ ከዕግቦ ከም ዝብህግ ገለጸ። ሕጂ ገለገለ ሕቶታት ምናልባት እሱ ብዛዕባ ናይ ኣይሁድ እምነት ፍልጠት ዝነበሮ ሰብ እዩ። ሰበይቱ እውን ኣይሁዳዊት ምዃኑ ኣቦና ኣቦ ሙሉጌታ ገሊፆምልና ነይሮም። ብዛዕባ ብዙሕ ስለ ዝሰምዐ ብዛዕባ የሱስ ምስባኹ፣ ብዛዕባ እቲ ተሰቕለ ካብ ምዉታት እውን ተንስአ፣ ብዛዕባ ክርስትና፣ ናይ ክርስትና ሕጂ ዕድል ምስ ረኸበ ሃዋርያ ጳውሎስ ከዓ ኣክንዲ በቲ ናቱ ዝገብር ኩሉ ግዜ በቲ ቀንዲ ኣገዳሲ ወንጌል ክሰብኽ ምዃኑ እዩ ዝገልፀና ማለት እዩ። ንፅባሒቱ ድማ ኣግሪጳን በርነቄን ምስቶም ሓላቑ ሽሕን ዓበይትን ከተማን ብብዙሕ ግርማ ናብ ኣዳራሽ ፍርዲ ኣተዉ። ፌስጦስ ከዓ ንጳውሎስ ከምፅእዎ ኣዘዘ። ኣብዚ ብዙሕ መግለፂ ኣሎ፣ ግን ደሓን ናብ ሙሉጌታ ክገድፈሎም እየ። ምስ ኣምፅእዎ እንታይ ከም ዝበለ ክንርኢ ኢና። ግለፅዎ ደሓን፣ ኣብኡ ከለኹም፣ ኣብኡ ከለኹም ግለፅዎ መምህር። እወ። ሃዋርያ ጳውሎስ ቅድሚ ሕጂ ንጎይታና ኢየሱስ ክርስቶስ ንምምስካር ዘደንቕ ኣጋጣሚ ረኺቡ እዩ። ንንጉስ፣ ኣመሓዳሪ፣ ኣዘዝቲ፣ ሰበ ስልጣን፣ ሰብ ስልጣን ከምኡውን ክቡራት ሰባት ዝነበሩ ዓብይ ኣኼባ ቂሳርያ፣ ፖለቲካዊ ርእሲ ከተማታት ብዙሓት እዮም ነይሮም። ንዓቶም ሕጂ እዚ ዕድል እዚ ምስ ረኸበ ብጣዕሚ ተሓጒሱ። ንምንታይ እዩ ተሓጒሱ? ፍርዱ ክረኣየሉ ኣይኮነን፣ ወይ ከዓ ብዛዕባ ክሲ ናቱ ክስማዓሉ ኣይኮነን። እንታይ ደኣ? ወንጌል ክሰብኽ። ሕጂ እቲ ምስክር ዝህቦ ሲ ሓቂ ምስክር። ብዛዕባ ምንታይ ኣነ ዝእሰር ዘለኹ? ብዛዕባ ምንታይ እየ ድስጎግ ዘለኹ? ኣብታ ዝሓለፈት ከማን ክትንበብ ከላ ኣብቲ ተጠቕሰ ሲ ንምንታይ እዮም ዝፈርድዎ ዘለዉ እንተ ኢልና ሲ ብዛዕባ ነብሱ ኣይኮነን ዝማፃረ ዘሎ። ኣነ ዝሰብካ ዘለኹ ብሞትን ትንሳኤ። ናይ መን ትንሳኤ? ናይ ክርስቶስ። ነዚኣ እንተ ኣሚንኩም ከዓ ክትድሕኑ ኢኹም። ነዚኣ እንተ ኣሚንኩም ከዓ ዋላ ንስኻትኩም ንዕኡስ ኣፀቢቕካ ከም ትፈልጥ እዩ ዝብሎ። ከማን ቻለንጅ እዩ ዝገብሮ። ሕጂ ኣብታ 24 ደላ፣ ፌስጦስ ድማ በለ፣ ኦ ንጉስ ኣግሪጳ፣ ኣቱም ምሳና ዘለኹም ኩላትኩም ሰብ፣ እዚ እትርእይዎ ዘለኹም ሰብኣይ ደጊም ንሱ ብህይወት ክነብር ከም ዘይግብኦ ኩላቶም ኣይሁድ ኣብ የሩሳሌም ኮነ ኣብዚ ኮነ እናጠርዑ ለመኑ። ሕጂ ንምንታይ እዮም ኣብታ ቀዳመይቲ ዝነበረት እንተ ደኣ ርኢና፣ ኣብ ግዜ ፌሊክስ ዝነበረ እንተ ደኣ ርኢና፣ ኣፈኛ ገይሮም፣ ጠበቓ ገይሮም መፅዮም። ኣብዚ ግን ባዕላቶም እዮም ዝገብሩ ዘለዉ። ንምንታይ? ምክንያቱ ነዚ ኣይፈልጥን እዩ ማለት እዩ። ብዛዕባ ናይ ኣይሁድ መንግስቲ፣ ብዛዕባ ናይ ሰንሄድሪን ወይ ከዓ በቲ ናይ ሃይማኖቶም ጉዳይ ፌስቶስ ብዙሕ ስለ ዘይፈልጥ ከደናግርዎ እዮም ዝሓስቡ ዘለዉ። ኣብታ ቀዳመይቲ ግን ፌሊክስ ግን ብዙሕ ዓመት ስለ ዝገበረ ብዛዕባ ናይ ኣይሁድ ስለ ዝፈልጥ ኣፈኛ ሒዞም እዮም መፅዮም። ኣብዚ ግን ብደይ ኣፈኛ ይመፁ ማለት እዩ። ማዊት ሄንሪ ፌስጦስ ንጉስ ክዛረብ ከሎ በርኒስ ከመይ ከም እተሰምዖ ኣተሓሳስብኡ ነበረ። ሰብኣይን እቶም ብእኡ ወይ ከዓ ኣብኡ ዝእከቡ ሰብኡትን ነታ ሰብኡት እትብል ቃል ካብ ደቂ ኣንስትዮ ብዝፈልይዎ መገዲ ይጥቀሙላ ነበሩ። ሕጂ ነዚኣ ንምንታይ እዮም ምናልባት ኣብቲ ምትርጓም ኣጥፊእዮ ከይከውን ነቲኣ ሰበይቲ ወይ ከዓ ሰብኣይ ትብል ምስ ሰበይቱ እዩ መፂኡ ዘሎ ናብኡ። ሰበይቱ ከ መን እያ? ሓፍቱ እያ። ሕጂ እዚ ሰብ እዚ ንገዛእ ርእሱ ዘይፈረደ ሲ ነቲ ሓቅስ ከመይ ገይሩ እዩ ክርኢ ዝኽእል? ነቲ ሓቂ ክፈርድ ሲ ኣይክእልን እዩ ኢሎም ንዕኡ እውን ከምዚ ይንዕቅዎ ከም ዝነበሩ እዩ ዝገልፅ። ሓቀኛ ከም ዘይኮነ እዮም ዝገልፅ። ዋላ እኳ በቲ ናይ ኣይሁድ ሕጊ ፈላጥ እንተነበረ ግን ቅኑዕ ፍርዲ ከም ዘይገብር ከም ዝነበረ እዩ ዝገልፅ። ኣብታ 25 ኣነ ግና ኮቶ ኣብ ሞት ዘብፅሕ ነገር ኣይረኸብኩሉን። እዚኣ ከዓ ባዕሉ እውን ኢልዋ እዩ። ዋላ እውን ይብል እዩ፣ እግባይ ተደይብል ነይሩ ሲ ምሰደድክዎ ዓይነት እዩ ዝብል። እግባይ እንተደይብል ነይሩ ሲ ምሰደድክዎ። ምክንያቱ ፌሊክስ ኣብኡ ዘቐመጦ ንኣይሁድ መታን ከሐጉስ ኢሉ እዩ። ኣብኡ ገዲፍሎም ዝኸደ ከዓ ንዓቶም። ብዛዕባኡ ናይ ጎይታ ዝፀሓፎ ኣብ 26 ማለት እዩ፣ ፍሉጥ ነገር ግና የብለይን። ሕጂ እንተ ደኣ እቲ ክሱስ ኣሎ፣ ኣቦና ኣቦ ሙሉጌታ ፅቡቅ ገይሮም ገሊፆማ ነይሮም፣ ከምኡውን ኣባ ቀሺ፣ እንተ ደኣ ክሱስ ኣሎ ኮይኑ፣ ናብ ላዕሊ እንተ ደኣ ክሓልፍ ኮይኑ መሰነዪ ወረቐት ክህልው ኣለዎ። ነዚ ሰብ እዚ ግን ንሃዋርያ ጳውሎስ ግን መሰነይታ ወረቐት ከማን ስኢኑሉ። እንታይ ከም ዝብል ፅሕፈት ሲ ኣይፈልጥን ነይሩ። ምክንያቱ እንታይ ኢለ እየ ክፅሕፍ? ዋላ ሓንቲ ገበን ኣይረኸብኩሉን። ነዚ ነገር እዚስ ክሰዶ ይግብኣኒ። ምክንያቱ ናብኡ ናብ ላዕሊ ዘብፅሕ ሲ ነገር የለን። ዋላ ሓንቲ እቲ ክሲ ሲ መእሰሪ ዘለዎ ኣይኮነን። ኣንኳይ ዶ ንሞት ዘብፅሕ ሲ ዘእስር እውን ነገር የብሉን። ስለዚ ንክትሕግዘኒ ኢለ እየ ነዚ ነገር እዚ ዝነግረካ ዘለኹ ይብሎ ማለት እዩ። ሕጂ ንንጉስ ኣግሪጳ ከምኡ ዝብሎ ዘሎ፣ ኦ ንጉስ ኣግሪጳ፣ ናባኻ ኣምፂእዮ ኣለኹ። ናይ ክብረት ዓይነት ማለት እዩ። ምክንያቱ ንስኻ ካባይ ንላዕሊ ትፈልጥ፣ ብዙሕ መዓልቲ ኣብዚ ስልጣን እዚ ነርካ ኢኻ። ኣነ ግን ሓድሽ ኣብዚ ዘለኹ። ሕጂ ከምቲ ዝግብኣኒ ግን ስለ ዘይፈልጦ ነዚ ነገር እዚ፣ ዋላ ነቶም ኣይሁድ እውን ሓቲተዮም ነይረ። ንሳቶም ተመሻሪኾም ከምዚ ክገብሩ እዮም ዝሓስቡ። ሕጂ ግን ምክንያቱ ብሕልና ይኹን ብሕጊ ሲ እዚ ነገር እዚ ናብ ዝለዓለ ክበፅሕ እንተ ደኣ ኮይኑ ሲ ሓግዘኒ፣ እንታይ ኢለ ከም ዝፅሕፍ ከዓ ንገረኒ ይብሎ ማለት እዩ። ደሓን ምስ ተመለስና ምናልባት ንሪኣ ንኸውን ናይ 26። ኣብ 27 ግን እንታይ ይብል? ማለት ምኽንያት መእሰርቱ ከይነገርኩ ንእሱር ሰብ ምስዳደይ ዕሽነት ኮይኑ ይረኣየኒ ኣሎ። ክስታይ ኢኻ እቲ ሓቂ። ፌስቶስ ንሓደ እሱር ከይሰደደ ናብ ሃፀይ ምልኣኽ ርትዓዊ ከም ዘይብሉ፣ ከም ዘይኮነ ተኣመነ። ምክንያቱ ሲ ሰኢልካ እንድሕር ሰዲድካዮ ሲ ዋላ ሓንቲ ዘይብልካ ኣሰኒኻ እንተ ደኣ ሰዲድካዮ ሲ እቲ ዝገብሮ ዘሎ እውን ርትዓዊ ከም ዘይኮነ እዩ ዝገልፅ ማለት እዩ። ቃለ ህይወት ተስማዓልና። እዚኤን መስላ መስለኒ እተን ዝረኣኹን ኣቦይ ሙሉጌታ፣ ዝተረፈ ተሎ ከዓ ባዕልኹም መልኡለይ። ኣሜን ኣሜን። ቃለ ህይወት የስማዓልና። ጽቡቕ ተገሊጹ እዩ መምህር፣ ሞያኹም ይባርኽ እግዚኣብሔር። ብጣዕሚ ጽቡቕ ተገሊጹ። እቲ ዝተርፈና ምስ ህይወትና ተሓሒዝኒ እዩ። እግዚኣብሔር ይመስገን። እቲ ከምቲ መምህር ተኽለማርያም ክገልጽዎ ዝጸንሑ፣ ሓደ ዓቢ ነገር ጳውሎስ ነቶም ሰበ ስልጣን ወንጌል ከብጽሓሎም ዕድል ረኺቡ፣ እቶም ሰበ ስልጣን እውን ኣይሰማዕናን ከይብሉ ምእንቲ ዕድል ረኺቦም እዮም ነቲ ወንጌል። እታ ዓባይ ጉድለት ናይ ፌስጦስ እንታይ እዩ? ኣብ 18 19 ብዛዕባ ሓደ ምዉት ኢሉ ይድምድም ማለት እዩ። ብዛዕባ ሓደ ምዉት ጳውሎስ ግና ህያው ዝብሎ። ምክንያቱ ብወዲ ዘይኣምን ናይ ዘለኣለም ህይወት የብሉን። በቃ ጽሑፍ እዩ እዚ ማለት። ብወዲ ኣምላኽ እንተ ዘይኣሚንኩም ብሓጢኣትኩም ክትሞቱ ኢኹም ኢሉ ኣብ ዝሓለፈ ረቡዕ እውን ኣቦና በርእስቲ ሒዞሞ ዝነበሩ። ስለዚ እዛ ውሳኔ እዚኣ ካበይ ኣምፂዋ? ሰብሲ ኩሉ ረቢሑ፣ ኩሉ ፈሊጡ፣ ዓበ ሃዋርያው ኣቐሚጡ ብሓቅን ብተኣምራት እናተነግረ ከሎ ባዕሉ ደምዲሙ ግን ብዛዕባ ሓደ ምዉት ኢሉ ንክርስቶስ ኣብ መቓብር መይቱ ከም ዝተረፈ እዩ ዝገልጾ ማለት። እዚ ሕጂ እቲ ዓቢ ዓቢ ጉድለት ዘይምፍላጥን ከይፈለጥካ ትውስኖ፣ ኣብ ሰብ ጥራይ ዘይኮነ ኣብ ኣምላኽ እውን ትውስኖ ውሳኔ፣ እዚኣ ከም ዓባይ ነጥቢ እያ ናይ ፌስጦስ ማለት እዩ። እንታይ ኢሉ? ብዛዕባ ሓደ ምዉት ጳውሎስ ግና እንታይ ዝብሎ? ጳውሎስ ግና ህያው ዝብሎ። ብዛዕባ ኣርእስቱ ኣይነበረን። ገበን ተፈጺሙ ከይከውን ዝተኣስርሑ ማለት እዩ። ተኸሲሶሞ ዘለዉ እቲ ክኸስሉ ክረትዕሉ ዘይክእሉ ከቢድ ተባሂሉ ዝነበረ፣ ኣብ ምዕራፍ 9፣ ኣብ 24 ግን እንታይ ኢሉ? ንሱ ብህይወት ክነብር ከም ዘይግብኦ እናጠርዑ ለመኑኒ ኩላቶም ኣይሁድ ኢሉ። በቃ እቲ ከቢድ ዝኸሰስዎ እንታይ እዩ? ብህይወት ክነብር የብሉን እዚ ሰብ እዚ። በቃ እሳቶም ዝደልይዎ ዝነበሩ እሞ እግዚኣብሔር ምስትውዓል ሃበና። እቲ ኣብ ህይወትና ኣብ ካልኦት ሰባት መሲልዎም ኢሉ፣ መላእኽቲ ኣምላኽ ተቐቢሎም ኢሉ፣ ምስ ሰባት ዝበኣሱ ዘለዉ መሲልዎም ከዓ ምስ ኣምላኽ ዝተባኣሱ ብዙሓት እዮም። ስለዚ ብዛዕባ ሓደ ምዉት ኢሉ፣ በቃ ነቲ ህያው ኢሉ፣ ነቲ ህያው ኢየሱስ ክርስቶስ ሲ ብሓደ ምዉት ገሊጽዎ። እዚ ከዓ ነቲ እግዚኣብሔር ብሃዋርያኡ ገይሩ ዝሃቦ ምግላጽ ብምስትውዓል ብዘይምጥቃም እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ኣብቲ ካብዚ ምዕራፍ እዚ እንታይ ተማሂርና ዝብል ከዓ ብሓፈሻ ኣስፊሕና ክንሪኦ ኢና። ሕጂ ናይ መዝሙር ግዜና ኣኺሉ ኣሎ። መዝሙር ክትዝምሩ ዝተዳለኹም፣ በዚ ምሸት እዚ ብመዝሙር ንእግዚኣብሔር ከነገልግሎ፣ ብመዝሙር ንእግዚኣብሔር ከነመስግኖ፣ ብመዝሙር ንእግዚኣብሔር ከነምልኾ፣ ብመዝሙር ንጉባኤና ከነነቓቕሕ እትብሉ፣ ብፍላይ ከዓ ቅድሚ ሕጂ ዘሚርኩም ዘይትፈልጡ፣ ቅድሚያ ክንበኩም ኢና ማለት እዩ። ሕራይ ኣነ ኣነ እንተዘይልኩምና ኣነ ከዓ ባዕለይ ክፅውዐ ማለት እዩ። ግን ቃለ እግዚኣብሔር እንታይ እዩ ዝብለና? እግዚኣብሔር ሲ ሕጉስ ወሃቢ እዩ ዝፈቱ ኢሉ ማለት እዩ። ደስ ኢልና ክነንብብ፣ ደስ ኢልና ክንዝምረሉ፣ ደስ ኢልና ክንሓትት፣ ደስ ኢልና ክንምልስ እዚ መደብ ኣምላኽ እዩ። ምክንያቱ እግዚኣብሔር ሲ ሕጉስ ወሃቢ እዩ ዝፈቱ ኢሉ። ሕራይ ግዜና ንጠቐመሉ። ሕራይ ክሳብ ንመዝሙር ትዳለዉ፣ ምናልባት ድሕሪ ኢልኩም ዝኣተኹም፣ ሎሚ ምሸት ድሕሪ ናይ ጸሎተ ሰርክ ኣገልግሎትና ግብረ ሃዋርያት ምዕራፍ 25 ኢና ክንርኢ ጸኒሕና። ካብ 1 ክሳብ 12 ጳውሎስ ናብ ቄሳር ይግባይ ከም ዝበለ፣ ካብ 13 ክሳብ ፍጻሜ ክሳብ 27 ከዓ ጳውሎስ ኣብ ቅድሚ ኣግሪጳን በርኒቄን ዝብል ናይ ፊሊክስ፣ ናይ ዮስጦስ፣ ናይ ቄሳር፣ ናይ ኣግሪጳ፣ ብቐንዱ ከዓ ናይቶም ዓበይቲ ኣይሁድ፣ ናይዞም ኩሎም ኣርእስቲ ምስ ሃዋርያ ጳውሎስ፣ ምስ ስብከተ ወንጌል፣ ምስ ዕዮ ኣገልግሎት ዝተተሓሓዘ ኣርእስቲ ኢና ምሲልና ንመዘኻኸሪ ዝኣክል። ሕራይ ንመዝሙር ዝተዳለኹም? ኣቦና ሚካኤልን ኣቢጌልን ክዝምር ይብላ ኣለዋ እሞ። እግዚኣብሔር ይመስገን። ካብ ኣፍ ሕፃናትን ቆልዑን ምስጋና ኣዳለኻ ኢሉ ፍሉይ ብስራት እዩ እዚ ከዓ። እግዚኣብሔር ይመስገን። Good. ለዚ ቤት፣ ለዚ ቤት፣ ለዚ ቤት በረከት፣ ለዚ ቤት፣ ለዚ ቤት፣ ለዚ ቤት በረከት። ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት። ለዚ ቤት፣ ለዚ ቤት፣ ለዚ ቤት የማ በረከት፣ ለዚ ቤት፣ ለዚ ቤት፣ ለዚ ቤት የማ በረከት። ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት፣ ኣቡነ ዘበሰማያት። ለዚ ቤት፣ ለዚ ቤት፣ ለዝቤት ይማ በረከት ለዝቤት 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 ይማ በረከት። አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት። ቃለ ህይወት ዝማሬ መላእክቲ የስምዓልና ዘንደቀይ ሚካኤልን ኣቢጋይል። ኣሜን። ዝማሬ መላእክቲ የስምዓልና። ካብ ህፃንነትክን ሙሉእ ዕድሜኽን ክትዝምራሉ ኣብ ቤት ኣምላኽ ተተኺልክን ክትዝምራሉ የንብርክን። ኣሜን ኣሜን ኣሜን። ዕልል በላለን በላ ኣዴታትና። እግዚኣብሔር ይመስገን፣ እግዚኣብሔር እግዚኣብሔር ይባርክን ዘንደቀይ። ኣሜን ኣሜን። ኣሜን ኣሜን። ኣብ ጉባኤና ተረኺብክን ነቲ ምስጋና፣ ውዳሴ፣ ስብሓት፣ ኣምልኾ ዝግብኦ እግዚኣብሔር ከተመስግንኦ ምኽኣልክን ዓቢ ነገር እዩ እሞ ንጉባኤና ከዓ ዓቢ ነገር እዩ። ዘንደቀይ እግዚኣብሔር ይባርኽክንን ሓልኽንን። ሕራይ ደቅና ሚካኤልን ኣቢጋይልን ደቀበይ መምህር ጽጋቡ የነ ብግእዝ እየን ክትርጉም ክዝምራልና ጸኒሐን። ለዚ ቤት ለዚ ቤት ይምላእ በረከት። ነዚ ቦታ እዚ ነዚ ገዛ እዚ በረኸት ይምላእ ኢሉ። ገዛ ክበሃል ከሎ ገዛና ንሓድረሉ ገዛ ክበሃል ከሎ ቤተ መቕደስ፣ ልዕሊ ኩሉ ልዕሊ ኩሉ ግን ገዛ ክበሃል ከሎ ብዛዕባ ህይወትና እዩ። ምኽንያቱ ንስኻትኩም ቤት መቕደስ መንፈስ ቅዱስ ኢኹም ይብለና ማለት እዩ። ስለዚ እታ ቀዳመይቲ ለዚ ቤት ለዚ ቤት ይምላእ በረከት፣ ነዚ ቤት በረኸት ይምላእ ኢሉ። እታ ካልኣይቲ ኸዓ ኣቡነ ዘበሰማያት፣ ንዕኡ ክገብሮ ዝኽእል ከዓ መን እዩ? ኣብ ሰማያት ዝነብር ኣቦና ማለት እዩ። ኣቡነ ዘበሰማያት። ሕራይ ለዚ ቤት ይምላእ በረከት ዝብል ካብ መጽሓፍ ቅዱስ ካብ ጉባኤ ንጽበ ኢና። ኣበይ እዩ ብዛዕባ በረኸት ዝዛረብ? ምንጪ ናይ መዝሙርና መዓስ እዩ በረኸት ዝበዝሓልና? ብኸመይ እዩ በረኸት ዝርከብ? እግዚኣብሔር ይባርኽክንን ንሓልኽንን ዘንደቀይ። ኮፍ በላ ደሓነይ፣ ኮፍ ኢልክን ስምዓና ሕጂ። ሕራይ ካብ ጉባኤ ለዚ ቤት ለዚ ቤት ይምላእ በረከት ንብል ኣለና። ምንጪ መዝሙርና ካበይ እዩ? ኣነ ዶ ክፍትን? ሕራይ። ሕራይ እልልታ። ኦኬ። ትንቢት ሚልክያስ ምዕራፍ 3 ፍቕዲ 10። ሚልክያስ 3:10። ፍቕዲ 10። ኣንብብያ። ሕራይ። ኣብ ቤት መቕደሰይ ምግቢ ክኸውንሲ ዕሽር ዘበለ ኩሉ ናብ ቤት መዝገብ ኣምጽእዎ። ሽዑ መሳኹቲ ሰማይ እንተዘይከፈትኩልኩም፣ በረኸት ድማ ብዘይልክዕ እንተዘየፍሰስኩልኩም፣ በዚ ተዓዘቡኒ። ኣነ እግዚኣብሔር ጎይታ ሰራዊት ተዛሪበ ኣለኹ። እግዚኣብሔር ብርኽ የብልኪ ዕልልታ ሓብትና። ኣሜን። ዘበን ኣገልግሎትኪ ይባርኽ፣ ኩሉ ተሓስብዮ ነገር ኣስልጠልክን የቕንዓልክን። ኣሜን። ሕጊ እግዚኣብሔር ብምፍጻም ኣብ ህይወትና፣ ኣብ ቤትና፣ ኣብ ስድራና በረኸት ዝመጽእ ሕጊ እግዚኣብሔር ብምፍጻም። እሱ ኸዓ ሓደ ካብቲ ሕጊ እግዚኣብሔር ከዓ ዕሽር ማለት ካብቲ ንረኽቦ ካብ 11 ናህና ኣይኮነን፣ ናይ እግዚኣብሔር። ከም ደቂ እግዚኣብሔር ከዓ ኢልዎም ነቶም ህዝቢ በረኸት ምስ ኣበዮም፣ ዝዘርእዎ ፋሕ ምስ በለ፣ ዘእተውዎ ምብርካት ምስ ኣበየ ተዓዘቡኒ ኢሉ። መሳኹቲ ሰማይ እንተዘይከፊተልኩም በረኸት ከዓ ብዘይ ዓቐን እዩ። እግዚኣብሔር ይመስገን። ስለዚ ካብ በረኸት ናብ በረኸት ይኸዱ ኢልዎም እቶም ደቂ ኣምላኽ። ንሕና እውን ብዛዕባ ዕሽር ምስ ህይወትና ክንማኸር፣ ምስ ስድራና ክንማኸር ይግባኣና ማለት እዩ። ምኽንያቱ እቲ ናይ እግዚኣብሔር ዝኾነ ገንዘብ እንድሕር ንእግዚኣብሔር ሰሪቕናዮ፣ እቲ ካልእ ብምሉኡ ኣይብርክትን እዩ ማለት እዩ። ስለዚ ሓደ ካብቲ በረኸት ህይወትና ዝባረኸሉ፣ ገዛና ዝባረኸሉ ኣስራት በኹራት፣ እተን ዕሽር ከም ደቂ እግዚኣብሔር ካብታ ዝተረዳእና ጀሚርና ካብታ ዕሽር ሓንቲ ሳንቲም እውን ከነዕልዕል ፍቓድ እግዚኣብሔር ኣይኮነን። ዋላ ነቶም ለዋውያን እውን ካብ ዕሽር ዕሽር ሃቡ ኢልዎም ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ በረኸት ዝበዝሕ ኣስራት በኹራት ዕሽር ናይ እግዚኣብሔር ብግቡእ ምስ እነውዕሎ፣ ምስ እንጥቀመሉ በረኸት ይበዝሕ ማለት እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ካብኣ ከለና እስኪ ካልእ ብዛዕባ እታ ይምላእ በረኸት ትብል ካልኣይቲ ጥቕሲ። ስቕስቕ ኣይንበል ኣጆኹም። ሓንቲ ዕልልታ ሓብትና ዝሃበቶ ንኹሎም ሰማዕቲ፣ ዋላ ነቶም ድምፆም ከይሃብዩ ኣምላኽ ብዝሪኦ ነዚ ጉባኤ እዚ ዝጽልዩን ብዛዕባ እዚ ጉባኤ ንኹላህና እዩ ንበረኸት ዝኸውን ማለት እዩ። ኣብ ክሳብ ትዳለዉ ኣብ መዝሙር ዳዊት 112፣ እቲ ንእግዚኣብሔር ዝፈርሖ ብትእዛዛቱ ኸዓ ባህ ዝብሎ ሰብ ብፁዕ እዩ ምስ በለ፣ እቲ በረኸት ከመይ ከም ዝመስል ክገልጽ ከሎ፣ ዘርኡ ኣብ ምድሪ ክስልጥን ወለዶ ቁኑዓት ከኣ ክባረኽ እዩ ምስ በለ፣ ሃብትን ጽጋብን ኣብ ቤቱ፣ ጽድቂ እውን ንዘለኣለም ይነብር። ክደግማ እየ፣ ሃብትን ጽጋብን ኣብ ቤቱ፣ ጽድቂ እውን ንዘለኣለም ይነብር እዩ ምስ በለ እንታይ ኢሉ ቁጽሪ 5? ዝርሕርሕን ዘለቅሕን ሰብ ብፁዕ እዩ፣ ንሱ ንነገሩ ብፍርዲ ይፍጽሞ። ንዘለኣለም ኣይክናወጽን እዩ እሞ፣ መዘከርታ ጻድቕ ንዘለኣለም ይነብር። ክፉእ ወረ ኣይፈርሕን፣ ልቡ ብእግዚኣብሔር ተወኪሉ ይጸንዕ። ልቡ ጽኑዕ እዩ፣ ትምኒቱ ኣብ ተጻረርቱ ክሳዕ ዝርኢ ኣይፈርህን። ዘረወ ንድኻታት ሃበ፣ ጽድቁ ንዘለኣለም ይነብር፣ ቀርኑ እውን ብኸብሪ ልዕል ክብል። እቶም ደቂ እግዚኣብሔር ብመጠን እቲ ዝበተንዎ ብመጠኑ ብዕጽፍታት እዮም ኸዓ ካብ እግዚኣብሔር ዝባረኹ። ስለዚ ለዚ ቤት ይምላእ በረከት። ኣብ ቤትና፣ ብህይወትና፣ ኣብ ገዛና በረኸት ክመልእ ምእንቲ ንእግዚኣብሔር ክንእዘዞ፣ ኣስራት በኹራት ከነውፅእ፣ ንሽጉራት ርሑሩሓት ክንከውን፣ ብኡ ቢልና ኸዓ ናይቲ ኩሉ በረኸት ተማቐልቲ ክንከውን እዩ። ደጊመ፣ ዕልልታ ሓብትና እግዚኣብሔር ዘመን ኣገልግሎት ኪባርኽ። ናይ ብሓቂ ግሩም ዝኾነ ምስጢር እዩ ማለት እዩ። ተዓዘቡኒ፣ መሳኹቲ ሰማይ እንተዘይከፊተልኩም በረኸት ከዓ ብዘይ ዓቐን እዩ። እዚ እግዚኣብሔር ዝበሎ እዩ ማለት እዩ። ሕራይ እታ ካልኣይቲ ኣቡነ ዘበሰማያት። ኣቡነ ዘበሰማያት ጥቕስና ራይ ግዜና ንጠቐመሉ። ኣቡነ ዘበሰማያት ጥቕስና ካበይ ኢና ንረኽባ ኣብ ቃል እግዚኣብሔር? ማቴዎስ ምዕራፍ 6 ቁጽሪ 7 ድዩ? ናይ ጸሎት ኣብ ሰማያት ትነብር ኣቦና። ጽቡቕ፣ እግዚኣብሔር ይመስገን። ምዕራፍ 6 ካብ 9 ክሳብ 13። እወ። ጸሎት ጎይታ ዝበሃል ጎይታ ዝመሃረና ሓጺር ጸሎት ግን ሙሉእ ምስጢር ዘለዎ ማለት እዩ። ስለዚ ጸሎት ኣብ ሰማያት ትነብር ኣቦና ማለት እዩ። ኣቡነ ዘበሰማያት ኣብ ሰማያት ትነብር ኣቦና። እንታይ እንታይ ሒዙ ኣሎ ኣብ ሰማያት ትነብር ኣቦና? መጀመርያ እምነት፣ ካልኣይ ተስፋ፣ ሳልሳይ ፍቕሪ፣ ራብዓይ ንስሓ፣ ሓሙሻይ ጸሎት እዩ። ክደግመን እየ። ኣብዛ ኣቡነ ዘበሰማያት ሓሙሽተ ኣርእስታት ሒዛ ኣላ ማለት እዩ። ቀዳማይ እምነት፣ ካልኣይ ተስፋ፣ ሳልሳይ ፍቕሪ፣ ራብዓይ ንስሓ፣ ሓሙሻይ ጸሎት እዩ። ስለዚ ቀዳማይ እምነት ክብሉ ከለዉ ብዓይኒ ስጋ ዘይረኣናዮ ብዓይኒ እምነት ርኢና ኣብ ቅድሜና ከም ዘሎ ኣብ ሰማያት ትነብር ኣቦና ኢልካ ብርሑቕ ዘይኮነ ብቐረባ ዝነብር ዘይኮነስ ትነብር ኣብ ቅድሚ ኢና ንዛረብ እምነት ማለት እዩ። እታ ተስፋ ከዓ መንግስትኻ ትምጻእ ብዓይኒ እምነት ርኢና ነታ ሰማያዊት መንግስቲ መንግስትኻ ትምጻእ ዝብል ከዓ እዚ ተስፋ እዩ። እታ ሳልሰይቲ ፍቕሪ ንዓይ ሃበኒ ዘይኮነ ዋላ እቲ ንሰለስተ ወለዶ ሙሉእ ዕድሚኡ ዘብልዕ ዘለዎ ነቶም መግቢ ዕለት ስኢኖም ተደፊኖም ዝሓድሩ ወኪሉ ናይ ዕለት እንጌራና ሎሚ ሃበና። ሎሚ ሃበኒ ዘይኮነስ ሎሚ ሃበና። እንኮላይ ነቶም ድራር ዕለት ስኢኖም ዘለዉ። እዚ ከዓ እቲ ፍቕሪ ማለት እዩ። ንስሓ ዋላ እቶም ዘይበደሉ ሰባት ነቶም ዝበደሉ ወኪሎም ከምቲ ነቢ እግዚኣብሔር ኣነን ህዝበይን በዲልናካ ኢና እንዳበለ ነብሱ ብቲ ሓጢኣት እንዳኣተወ ዝገልጾ ዝነበረ በደልና ሕደገልና፣ በደለይ ሕደገለይ ዘይኮነስ በደልና ሕደገልና። እታ ናይ መወዳእታ ጸሎት ከዓኒ ካብ ክፉእ ኣድሕነና እምበር ናብ ፈተና ይተእትወና። ናይ መወዳእታ ኣምልኾ ከዓ መንግስትን ሓይልን ክብርን ንዘለኣለም፣ ዘለኣለማዊ መንግስቲ ናይ ባህሪ ክብሪ ንዘለኣለም ናይ እግዚኣብሔር ምዃኑ ምምስካር ኣቦና መድሓኒና ኢየሱስ ክርስቶስ ዝመሃረና ሓፂር ጸሎት ግን፣ ሙሉእ ምስጢር፣ ሙሉእ ድሕነት፣ ሙሉእ ኣምልኾ ዝሓዘ እዩ። ኣብ ሰማያት ነብር ኣቦና። ኣቦታት ቤተክርስትያን ከዓ ከምዚ ኢሎም ተርጊሞም እሞ ስለ ቃላቱ እግዚኣብሔር ዝተመስገነ ይኹን። ሚካልን ኣቢጋይልን ደቅና ከዓ ዝማሬ መላእኽቲ የስማዓልና። ደጊመ ክትዝምራሉ የንብርክን። ሕራይ ካብዚ ናይ ሎሚ፣ ግብረ ሃዋርያት ምዕራፍ 25 እንታይ ተማሂርና፣ እንታይ ኣስተንቲንና? ካብ ፊልክስዩስ፣ ካብ ዮስጦስ፣ ካብ ኣግሪጳ፣ ካብ በርኒቄ፣ ካብ ሃዋርያ ጳውሎስ፣ ካብቶም ህዝቢ ኣይሁድ፣ ካብዚ ኩሉ ነገር፣ ካብዚ ኩሉ ፍጻሜታት እንታይ ተማሂርና፣ እንታይ ተረዲእና? ሎሚ እዚኣ ተረዲኤ። ኣብ ዓለም ክትነብር ጥበብ የድሊ፣ ህድኣት የድሊ፣ ምስትውዓል የድሊ፣ ዓቕሊ የድሊ። ልዕሊ ኩሉ ግን ምስቲ ሰማያዊ ዝኾነ ኣቦና ብመንፈስ ቅዱስ እንተዘይተራኺብካ ናይ ስጋ ጥበብ፣ ናይ ስጋ ምኽሪ፣ ናይ ስጋ ክእለት ኩሉ እንታይ እዩ? ኩሉ ብላሽ እዩ። ስለዚ እቲ ግዜ ናይ ጉባኤ ንጉባኤ ዕድል ክህብ እየ። ሎሚ ካብ ግብረ ሃዋርያት ምዕራፍ 25 እንታይ ተማሂርና? ምናልባት እቶም ድሕር ኢልና ዝኣተና ኣብቲ ንባብ ኣብቲ መግለጺ ዘይነበርና፣ ካብቶም ዝጅምርዎ እንዳረኣና ወይ ነቲ መጽሓፍ እንዳንበብና ክንከታተሎ ንኽእል ኢና። ሕራይ፣ ክሳብ ትዳለው ካብታ ኣነ ሎሚ ዘስተብሃልኩላ ወይ ዘስተንተንኩላ ንኣይሁድ ከሐጉስ ኢሉ እዩ። በዓል ስልጣን እዩ። ኣይሁድ እውን ኣብ ትሕቲ ስልጣን እዮም። ግን እንድሕር ፍርሓት ኣምላኽ ኣብ ልብኻ ዘየልዩ ንሰብ ኢኻ ትፈርህ። እንድሕር ክብሪ ኣምላኽ ዘይረኣየካ ኣልዩ ንሰብ ኢኻ ተኸብር። ሰማያዊ ህይወት እንድሕር፣ ሰማያዊ ክብሪ እንድሕር ዘይረኣየካ ኮይኑ ኣብ ሓላፊ ክብሪ ኢኻ ተርሞስሞስ ትብል ማለት። ብዝኾነ መለክዒ ንዓኣቶም ዘጠምት ጉዳይ ኣይነበሮን ማለት። ንዕኦም ዝገዝእ ዘሎ ሮማዊ ኣብ ትሕቲኦም ዘለዉ ማለት። ስለዚ እቲ ክብሪ እንደዝረኣዮ ነይሩ፣ ኣምላኸይ ብኸመይ እዩ ዝሕጎሰለይ? ሕጊ ብምስርሐይ ኣብ ታሪኽ ናይ ሕጊ በዓል ሞያ ምዃነይ፣ ብሕጊ ዝመርሕ ዝውስን ምዃነይ፣ ዝኽሪ ክኾነኒ ኢሉ እንደዝሓስብ ነይሩ፣ እዚ ታሪኽ እዚ ኣይምገደፈን ማለት እዩ። ስለዚ፣ ኣብ ቃል እግዚኣብሔር እንታይ ኢሉ? ነንሓድሓድኩም ክብሪ ካብ ትቀባበሉስ ካብ ኣምላኽ ክብሪ ከመይ ጌርኩም ክትደልዩ ኢልዎም ጎይታና የሱስ ክርስቶስ። እሞ እዛ ንኣይሁድ ከሐጉስ ኢሉ ነቲ ፍርዲ ሸለል ምባሉ ንዓ የስተንቲና ኣነ ማለት እዩ። ክሳብ ካብ ጉባኤ ዝመጽእ እየ እቲ ሓሳበይ ዝገልጽ ዘለኹ። ሎሚ እንታይ ተማሂርና? እንታይ ተረዲእና? ክፍትን ዶ ኣቦና? ሕራይ ሓውና ያዕቆብ። ሓፈሻዊ እቲ ናይ ሎሚ ኣርእስቲ ኣብ መንጎ ሓቅን ነብሳውን ስጋውን ዘሎ ፍልልይ፣ ንመን ከም ተገልግል፣ ብኸመይ ከም ተገልግል፣ ኣበይ ከም ተገልግል። ምኽንያቱ እዚ ፈራዲ ንቅዱስ ጳውሎስ ኣምፂኡ ኣብ ቅድሚ ደው ኣቢልዎ እናሃለወ፣ ነቲ ሰብ እቲ ስጋዊ ንኸይጸልኦ ወይ ከዓ ክብሪ ካብኦም ንኽረክብ፣ ነቲ መንፈሳዊ ወይ ከዓ ነቲ ሓቂ ክጉዕጽጽ ምድላዩ። እንተወሓደ ኣነ ክርድኣሉ ዝኸኣልኩ ወይ ከዓ ከብሎ ዝኸኣልኩ፣ ኣብ መንጎ ሓቅን ኣብ መንጎ ፍትሕን ዘይፍትሓውያንን ሓቃውያንን ዘሎ ፍልልይ፣ እቲኦም ዘይሓቃውያን ከመይ ገይሮም ንነገራት ጠውዮም ናብቲ ድላዮም ከም ዝወስድዎ፣ ወይ ከዓ ከመይ ገይሮም ጠውዮም ኣብ ናቶም ድልየት ከም ዘውዕልዎ፣ ዋላ ሓቂ እውን እናሃለዎስ ነቲ ሓቂ ከመይ ገይሮም ጠውዮም ኣብ ድልየቶም ከም ዘውዕልዎ ካብዚኣ ተረዲአ የቦን። እግዚኣብሔር ይመስገን። ዓቢ ምግላጺ ሓውና ያዕቆብ፣ ዓቢ ምግላጺ። ምኽንያቱ ኣብ መንጎ ነፍሳውን ስጋውን፣ ኣብ መንጎ ሓቅን ፍትሕን ዘሎ ፍልልይ እሱ ኢና ብጣዕሚ ብትኽክል ተገሊጹ። ምኽንያቱ እዚ ገዛ እዚ ኣይሁድ እንተዝረትዕዎ ምፈረዶ ነይሩ ማለት እዩ። ኣይሁድ እንተዝረትዕዎ ነይሮም፣ ጭብጢ እንተዘምፁ ነይሩ ምፈረዶ ነይሩ ማለት እዩ። ረቲዑ ከብቅዕ ግን ኣብ ኢየሩሳሌም ዶ ኣብ ቅድመይ ክትፍረድ ትደሊ ኢኻ ኢሉ ካልኣይ ግዜ ክሓቶ ከሎ፣ እስኻ ሰሚዕኻኒ ኢኻ፣ እቲ ሓቂ ጸቢቕካ ፈሊጥካ ኢኻ፣ ስለዚ ናብ ልዕሌኻ ጥራይ ሕልፈኒ ክትፈርድ ተዘይክኢልካ ኢሉ። ስለዚ እዚአን ወሰንቲ ዝኾና ኣብ ህይወትና፣ ኣብ መንጎ ነፍሳውን ስጋውን፣ ኣብ መንጎ ሓቅን ፍትሕን፣ ኣብ መንጎ ሓቀኛ ሰባትን ነቲ ዓመፅ ክጥምዝዝዎ ዝደልዩ ሰባት ከመይ ገይሮም ነቲ ጉዳይ ከም ዝጠማዝዝዎ፣ ንዕኡ ንምልላይን ንዕኡ ንምስጋርን ከዓ ካብ መንፈስ ቅዱስ ምስ መንፈስ ሓቂ እንተዘይተተሓሒዝካ ብጥበብ ስጋ ክስገር ስለ ዘይከኣል፣ ሃዋርያ ጳውሎስ ዝሰግሮ ዝነበረ በቲ ምስ ኣምላኽ ዝነበሮ ጥበብን ምስትውዓልን ፍርሃት ኣምላኽን ጾምን ጸሎትን እዩ ዝሰግሮ ነይሩ እሞ ዓቢ ነገር እዩ። ሓውና ያዕቆብ ቃለ ህይወት የስምዓልና። ሕራይ ካልኦት? ሕራይ ኣበይ ዶክተር ጽጋብ? ሕራይ ካልኦት ሓሳባት ዘለና? ሎማዓንቲ እንታይ ተማሂርና ካብዚ ናይ ሎሚ? ካብ ግብረ ሃዋርያት ምዕራፍ 25፣ ካብዚ ኩሉ ክንሰምዖ ዝጸናሕና ታሪኽ ኣብ ህይወትና እንታይ ተማሂርና? ኣቦ መሪጌታ ክፍትን ደሞ ሓንቲ? ሕራይ፣ ሕራይ ኣቦ መምህር። ኦኬ፣ ኣብታ ፍቕዲ 7 ዘላሲ ጳውሎስ ምስ መጸ ኸዓ እቶም ካብ ኢየሩሳሌም ዝወረዱ ኣይሁድ ከቢቦምዎ ደው በሉ። ብዙሓት ከቢቦምዎ ስለ ዝነበሩ። ሕጂ ብዙሓት ከም ዝነበሩ፣ ሕጅስ ኣብ መዝሙር 118 ፍቕዲ 12 እንታይ እዩ ዝብል? ከም ንህቢ ከበቡኒ፣ ከም ሓዊ ቆጥቋጥ ጠፍኡ፣ ብስም እግዚኣብሔር ክቆርጾም እየ። ሕጂ ንሕና እውን ዋላ እቲ ሕማቕ ነገር ሲ ኩሉ ግዜ ብብዙሓት ሰባት ክመጽእ ይኽእል እዩ እሞ፣ እቲ ሓቂ ሒዝካ ግን ዋላ ድመጸ እንተመጸ ሲ እንታይ እዮም ድብሉ ኣቦታትና፣ በትሪ ሓቅስ ትቐጥን እምበር ኣይትስበርን። ስለዚ እሳ ርኤ። እቲ እንታይ ይብሎ ከዓ ዮሃንስ ኣፈወርቂ ከዓ ከምዚ ይብል፣ እቲ ኩሉ ማእሰር ሰንሰለት ብተስፋ ተሰብረ። እግዚኣብሔር ይመስገን። ምክንያቱ ክርስትያን ብተስፋ እዩ ዝነብር ይብል። እግዚኣብሔር ይመስገን። እወ። ኣሜን። ቃለ ህይወት የስምዓልና። ዓቢ ነገር እዩ። ኣብ ብዝሒ ናይ ከሰስትና፣ ኣብ ሓይሊ ናይ ከሰስትና፣ ኣብ ስልጣን ናይ ከሰስትና፣ ኣብ ህብቲ ናይ ከሰስትና ዘይኮነስ፣ ነቲ ሓቅን ነቲ ጎይታ ሓቂ ዝኾነ ሓቂ ክትፈልጥዋ ኢኹም፣ ሓቂ ከዓ ሓራ ክተውፅኣኩም እያ ይብል ማለት እዩ። ስለዚ ከም ደቂ ኣምላኽ ብዙሓት ክመፁኻ፣ ብዙሓት ክገድፉኻ ከለዉ፣ ብዙሓት ክመፁና ከለዉ እንትንሕጎስ፣ ብዙሓት ክገድፉና ከለዉ ከዓ እንድሕር ንጉህ ኮይንና ኣብቲ መስመር ናይ ጎይታና የሱስ ክርስቶስ የለናን ማለት እዩ። እሙናት ደቀ መዛሙርቱ ከይተረፈ ገዲፎሞ ክኸዱ ከለዉ ጎይታና የሱስ ክርስቶስ ነቶም ዝተረፉ 12 እውን ንስኻትኩም ከ ክትከዱ ዶ ትደልዩ ኢኹም? ስለዚ ብዝሒ ሓቂ ደኣ እምበር፣ እቲ ዘለናዮ፣ እቲ ንኸዶ ብግልና ኹን ብቤተ ክርስቲያን ኹን ከም ደቂ እግዚኣብሔር እቲ ዘለናዮ ሓቂ ድዩ ኣይኮነን? በቃ እዚኣ ጥራይ እዚኣ ሕቶ ክንምልስ ኣለና። ሓቂ ድዩ እቲ መገዲ? ሓቂ ድዩ ኣይኮነን? ቅኑዕ ድዩ ኣይኮነን? እቲ ቅኑዕ እንተኮይኑ እቲ መገዲ እቶም ቅኑዓት ኣብኡ ክጸንሑ እዮም። እቶም ዘይቅኑዓት ከዓ ኣብቲ ዘለዎ ቦታ ኣለዎም። እታ ኩሉ ግዜ ከነለልያ ዘለና ግን እዚ ዝኸዶ ዘለኹ፣ እዚ ዝሓስቦ ዘለኹ፣ እዚ ዝዛረቦ ዘለኹ፣ እዚ ዝገብሮ ዘለኹ ኣብ ቅድሚ እግዚኣብሔር ቅኑዕ ድዩ? ምስ ቃል እግዚኣብሔር ይሰማማዕ ድዩ? ስለዚ ብዝሒ ናይቶም ከሰስቱ ንሃዋርያ ጳውሎስ ትርጉም ኣይነበሮን እዩ። ምክንያቱ ከምቲ መምህር ኣብ መዝሙር ዳዊት 118 ቁፅሪ 12 ከም ንህቢ ከበቡኒ፣ ቁፅሪ ዘይብሎም፣ ሓደ ንህቢ ኣብ ሓደ ቆፎ ክሳብ ክንደይ ኣሽሓት ከም ዝኾኑ ይገልጽ። ቃለ ህይወት የስምዓልና መምህር ተኽለ ማርያም። ሕራይ ኣሜን። ሕራይ ካልኦት ሎሚ እንታይ ተማሂርና? ሕራይ ግዜና ንጠቐመሉ። ሎሚ እንታይ ተማሂርና? ክፈትን ዶ ኣቦይ መርጌታ? ሕራይ ዕልልታ ሓብትና። ክልተ ነገር ክሓስበን ጸኒሐ። ሓንቲ እታ ናብ ሞት ዘብጽሕ በደል ተደኣ ገይረ ኮይነሲ ኣይትቕተሉኒ ኢለስ ኣይልምንኒ ምባሉስ ሓቀኛ ከም ዘሎስ ብትብዓት ምባሉ፣ እንደገና፣ ኩሉ ግዜ ከቕርብዎ ከለዉ ናብ ፍርዲ ዋላ ክሃርምዎ፣ ክኣስርዎ፣ ከሳቕይዎ ከለዉ ሲ ኩሉ ግዜ ብስነ ስርዓት እዩ ዝምልስ ነይሩ። ኣየናእሶምኒ፣ ኣይፀርፎምኒ፣ ሓሶት ኣይብሎምኒ። ኩሉ ግዜስ፣ ብስነ ስርዓት ምስትውዓል ብዘለዎ መልሲ ዝምልሰሎም። ኣብዚ ከዓ ትብዓት ብዘለዎ ከዓ ኣይትቕተሉኒ ኢለስ ኣይልምነኩምኒ ኢሉ፣ ይምልሰሎም። እታ እሳ ቁሩብ ከተድለን ጸኒሓ ማለት እዩ። ካልአይተን ከዓ እቲ ፊስጦስ፣ ነቲ ክሲ ምስ ሰምዖስ ኣብ ክንዲ እዚ ህያው ትብሎ ዘለኻ ስመን እዩ፣ ብኸመይ ክህያው ትብሎ ኣለኻ ኢሉ ክንዲ ዝሓቶ ክንዲ ክርድኦ ዝፍትንስ ኣነ ዝገብሮ ምስ ጨነቐንስ እዚ ነገር እዚስ ናባኻ ናብ ኢየሩሳሌም ክትከይድ ዶ ትፈቱ ኢኻ ኢለ እዩ። ኣብ ክንዲ ዝርድኦ ሓሳቡ እንታይ እዩ፣ መን እዩ እዚ ዝብሎ ዘለኻ፣ ዓሚቑ ክንዲ ዝሓቶስ ናብ ጭንቀት ወሲዶ በቃ ተጨኒቐ ዝገብሮ ምስ ጠፍአኒ ከዓ ኢሉ ክሳይ ገይርዎ ማለት እዩ። ክሲ ዘይብሉ ከዓ ይግባይ ከም ዝሓትት ገይርዎ ማለት እዩ። ኤግዛክትሊ። ያ። እሰን ክልቴን ከስተንትነን ጸኒሐ ሲ፣ ያ። እግዚኣብሔር ባርኽ ክንሓልኽን ብጣዕሚ፣ ብጣዕሚ ኣሜን። ጽቡቅ። እወ፣ እግዚኣብሔር መስገን። እቲ ጨኒቕኒ ዝብሎ ዘሎ እቲ ይግባይ ንሱ ይኮነን ይግባይ ክብሎ ዝግብኦ ነይሩ። እቶም ወይ ከሳሲ ወይ ተኸሳሲ እቲ ዳኛ ፍርዲ ምስ ሃበ እቲ በቲ ፍርዲ ዘይዓገበ እዩ ንልዕለ ይግባይ እዩ ዝብል ማለት እዩ። በቲ ሕጊ ከዓ ውሽጢ ወርሒ ድዩ ውሽጢ 12 መዓልቲ ይግባይ እንደዘይሉ እቲ ፍርዲ ይጸድቕ ማለት እዩ። ሕጂ ንሱ ምስ ፈረደ ወይ ሃዋርያ ጳውሎስ እዚ ፍርዲ እዚ ኣመንኩንሉ ኢሉ ወይ እቶም ከሰስቲኦም ይግባይ ክብልዎ ነይርዎም እምበር ንሱ ይኮነን ነቲ ምግባይ ክጠልቦ ነይሩ። ካልኣይ ከዓኒ እቲ ዓባይ ነገር ምስ ዝገበራ ከምቲ ዕልልታ ዝገለጸቶ ብዛዕባ እቲ ህያው ዝኾነ ክርስቶስ እናተነግሮሲ ብዛዕባ ሓደ ምዉት ኢሉ፣ ምውሳኑ በቃ ዓባይ፣ ዓባይ በደል፣ ዓባይ ወፃኢ እያ ማለት እዩ። ቃለ ህይወት የስምዓልና። ካልእ ምናልባት እዚ ስክሪን ዝረኣየኩም እንተ ደኣ ኣልዩ፣ እዘን ከምዚአን ቀስቲ ዘለወን እንታይ እየን ዝሕብራና? ነቲኡ ዘሎ ሓሳባት ምስ ዝመጽእን ምስ ድሕሪኡን ጥቕስታት ከመይ ገይሩ የብርሃልና ማለት እዩ። ምስ ግብሪ ሃዋርያት 25:7 ይረአ ኣሎ መምህር ስክሪን? ይረአ። ወሎ ኣሎ ብመርጌታ። ምስ ግብሪ ሃዋርያት 25:7 ዝመሳሰሉ ጥቕስታት እንታይ እያ ዝብል? ብዙሕን ከቢድን ከሲ ከሰስዎ። ነዚኣ ኣንግል ትመስል ነገር ጥውቕ ምስ ኣበልናያ ኩለንተን ከምኣ ዘለዋ ይመጻ ማለት እዩ። ስለዚ 24:13፣ 24:5 ኣብቲ ዝሓለፈ ናይ ዝሓለፈ ዝረኣናዮ ማለት እዩ። ሕጂ እውን በዚ ዝኸስኑ ዘለዉ ነገር ኣብ ብርክኻ ክረትዑ ኣይክእሉን እዮም። እተን ነቲ መጽሓፍ ከነጽንዖ ከለና ገለ ነገር ጠቕመና እዩ። እቲ መጽሓፍ ቅዱስ እውን ብፍላይ ኣብ ሞባይል ከምኡ ነናጻጽረሉ ኣሎ ማለት እዩ፣ ንምሕጋዝ ነቲ ሓሳባት ዘስፍሓልና ማለት እዩ። ሓራይ ካልኦት እንታይ ተማሂርና ካብ ናይ ሎሚ? በመርጌታ። ኣቤት። ኣለኹ ሳሚ። ሓራይ ሳሚ። ቃለ ሕይወት የስምዓልና። ኣሜን። ኣነሲ ካብዚአን ንምሃረን ዝጸናሕና ካብዚ ዳርጋ እቲ ሓሳብ ክወሃብ ጸኒሑ እዩ። እንታይ ተረዲአ? ንክልተ ጎይቶት ክንግዛእ ከም ዘይንኽእል፣ ነቲ ሓደ ክንጸልእ፣ ነቲ ሓደ ክንፈቱ፣ ንሓደ ጎይታ ክትፈቱ ከም ዘለካ፣ ነቲ ሓደ ንክልቲኡ ስታይ ከተብስ ኣይትኽእልን ኢኻ። ሕጅስ እዚ ፊስጦስ ዝበሃል ሲ ንሃዋርያ ቅዱስ ጳውሎስ ሸለል ኢልዎ፣ ንቄሳር ግን ኣዝዩ ፈሪሑ ማለት እዩ። ንሃዋርያ ቅዱስ ጳውሎስ እንታይ እዩ ናብ የሩሳሌም ምስ ከደ፣ እዚ ፊስጦስ ዝበሃል ምስ ተዛረብዎ እቶም ኣይሁድ ሽዑ ተመሊሱ ኣብ ቅድሚኡ ኣብ ዝፋን ኮይኑ ኣብ ቅድሚኡ ክዛረቦ ከሎ፣ እንታይ እዩ ዝብሎ ሃዋርያ ቅዱስ ጳውሎስ? "ሕጂ ክፍረድ ይግብኣኒ ኣብ ቅድሜኻ ዶ የለኹን? ናብ የሩሳሌም ክትከይድ ትደሊ ዲኻ?" ምስ በሎ ማለት እዩ። ሕጂ እዚ ነገር እዚ ኣይሰምዐን፣ ሸለል ኢልዎ ማለት እዩ። ኣብዚ ንቄሳር ግን ማዕረ ክንደይ ስታይ ከም ዘበለ ይግባይ ምስ በለ ኢሚድየትሊ ኡ ከሎ እቲ ይግባይ ናቱ ተቐቢልዎ ማለት እዩ። ምክንያቱ ሕጊ ከፍርስ የብሉን። ካልኣይ እቶም ኣይሁድ ሲ፣ ነቶም ኣይሁድ እንታይ እዩ ዝብሎም? "ንኸሳስን ተኸሳስን ፊት ንፊት ኮፍ እንተዘየቢልካ ሕጊ ሮማ እውን ኣየፍቅድን፣ ኣይከውን እዩ፣ ክሰደልኩም ኣይክእልን።" እዚ እውን ምሻሎ ጽቡቅ ገይሩ እዩ ፈሪሑ ማለት እዩ። ካብ እታ ስልጣኑ ስታይ ከይተብሎ። ሳልሳይ እንታይ እዩ ዝብሎ? ነቲ እቶም መጺኦም ዝነበሩ መን እዩ ዝብሎም? እቶም ቄሳርን እቲ በርኒቄን። እወ፣ ንዕኦም ከ እንታይ እዩ ዝብሎም? ምክንያቱ ክትሕግዘኒ፣ ምክንያቱ ከይጋገ እንታይ ኢለ ክጽሕፍ ከም ዘለኒ ሓግዘኒ እዩ ዝብሎ ዘሎ። ሕጂ እታ ሽመቱ ኣዝዩ በቃ ብጣዕሚ እየ ኣቢሉ። ሕጂ ንክልተ ጎይቶት ክንግዛእ ከም ዘይ ንኽእል ሻሎ እግዚኣብሔር ነዚኣ ስታይ ከብል ጸኒሐ ማለት እዩ። እግዚኣብሔር ይመስገን። እግዚኣብሔር ይመስገን። ብሓፈሻ እቲ ጥምር ብዝበለ ሓውና ሳሙኤል፣ ናይ ቄሳር ንቄሳር፣ ናይ እግዚኣብሔር ንእግዚኣብሔር። እዚ እንተተጋላቢጡ፣ እቲ ንቄሳር ዝግባእ ንእግዚኣብሔር፣ እቲ ንእግዚኣብሔር ዝግባእ ንቄሳር ክትህቦ እንድሕር ፈቲና፣ ብጣዕሚ ሓደ ጊልያ ንክልተ ጎይቶት ክግዛእ፣ ኣብ ሓደ እዋን ዓለማውን መንፈሳውን፣ ኣብ ሓደ እዋን ሓቀኛን ሓሳውን፣ ኣብ ሓደ እዋን ከምኡ ክኸውን ስለ ዘይከኣል፣ ታሪኽ ኣባላሹ እዩ ዝሓልፍ ማለት እዩ። ከምዚ ዝረኣናዮ ናይ ፊሊክስ፣ ካብ ጳውሎስ ገንዘብ ክጽበ፣ ካብ ጳውሎስ ጉቦ ክጽበ ምጽባዩ፣ ናይ ብሓቂ ካብ መን እንታይ ትጽበ ዘይምፍላጥ እውን ከቢድ ነገር እዩ ማለት። እሞ እግዚኣብሔር ምግላጽ የብዝሓልኩም። ኩልኹም ዝዘመርኩም ደቅና፣ ዝተሳተፍኩም፣ ዘንበብኩም፣ ዝገለጽኩም፣ ቃለ ሕይወት የስምዓልና። ግዜና ይኣክል ኣሎ። ኣቦና ኣበይ መልኣከ ሰላም ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብኽብሪ ይዕድም። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣቦና ኣቦይ መርጌታ ቃለ ህይወት የስማዓልና። ዝያዳ ኩሉ ድማ በዚ ዕለት እዚ ንጉባኤና ፍሉይ ምቁር ዝገበሮ ድማ ደቅና ሚካል፣ ኣቢጌል ኣብ ማእኸልና ተረኺብክን መዝሙር ስለ ዝዘመርክናልና ድማ ናይ ብሓቂ ደስ ዝብል። ይቕሬታ ኣቦና፣ ቪድዮኹም ጠፊኡ ኣሎ። ይቕሬታ ኣቦና። እንዳ ኣጥፊእዎ ዳ። እንደ እስኪ ረእይዋ። ጽቡቕ፣ ጽቡቕ። ሕራይ። እሞ ደቅና ሚካል፣ ኣቢጌል፣ ከምቲ ንቆልዓሲ እታ ዝግብኦ መገዲ ላምዶ እሞ ክሳዕ ዝኣርግ ካብኣ ኣይከግልስን እዩ ከም ተባህለ፣ ከምታ ሕጂ ወለድኽን ኣርእዮምኽን መሪሖምኽን ኣብኣ ጀሚርክን ዘለኽን፣ ኣብኣ ድማ ህይወትክን ምሉእ ምስ መድሃኒ ኣለም ጀሚርክን ምስ መድሃኒ ኣለም ክትውድኣ እግዚኣብሔር ጽላሉ የውድቐልክን። ኣዕዚዙ ኣምላኽ ኣጸቢቑ ይባርኽክን ዘን ደቀይ። ኣሜን። ካልእ ኩልኹም ድማ ነቲ መዝሙር ዝሰማማዕ ጥቕሲ፣ ነቲ ክንመሃሮ ዘምሰና ምዕራፍ 25 እውን ብተፈላለየ ኣወዳትኩም ኣዋልድኩም ክትገልጽዎ ዘምሰኹም እግዚኣብሔር ዘመን ኣገልግሎትኩም ይባርኽ። እንታይ እየ ኣስተንቲነ ኣነ? ቁጽሪ 25፣ ይቕረታ፣ ቁጽሪ 15ን 16፣ ናብ ኢየሩሳሌም ከይደ ከለኹ ኸኣ ሊቃውንቲ ካህናት ኣይሁድን ዓበይቶምን መጺኦም ንዕኡ ክፈርዶ ለመኑኒ። ሃዋርያ ጳውሎስ ቃሉ ከይተሰምዐ ነገሩ ከየፍሰሰ ከሎ፣ ኣብኡ ከሎ ክፈርደሎም እቶም ሊቃውንቲ ካህናትን ኣይሁድን ዓበይትን መጺኦም ምስ ለመንዎ፣ እታ ጽብቕቲ ዝገበራ እንታይ እያ እንተ ደኣ ኢልና፣ ንተኸሳሲ ምስ ከሰስቱ ገጽ ንገጽ ደው ከየበልካዮ፣ በቲ ዝኸሰስዎ ክመጻረ ግዜ ከይሃብካዮ፣ ተቓዳዲምካ ንሓደ እኮ ኣሕሊፍካ ምሃብ ስርዓት ሮማውያን ከም ዘይኮነ ድማ መለስክሎም። እግዚኣብሔር ኣምላኽና ዝተመስገነ ይኹን። ልክዕ ከምዚ ተመሳሳልስ ብዛዕባ ክርስቶስ ሕማቕ ክዛረቡ፣ ሞት ይግብኦ ኢሎም ኣብ ክርስቶስ ዘይብሉ ክዛረቡ ከለዉ፣ እቲ ብለይቲ ናብ ክርስቶስ ከይዱ ዝመሃር ዝነበረ ወይ ድማ መምህር፣ እዚ ብጀካ እቲ ካብ ኣምላኽ ተላእኸ ካልእ ክዛረቦ ኣይክእልን ኢሉ ዝመስከረ ኒቆዲሞስ ኣብ ወንጌል ዮሃንስ ምዕራፍ 7 ቁጽሪ 51 እንታይ ኢሉ? ሕግናኸ ንሰብ ዶ ቅድም ከይተሰምዐን እቲ ዝገበሮ ከይተፈልጠን ይፍረዶ እዩ በሎም። ብዛዕባ መን እዩ ኒቆዲሞስ ዝዛረብ ዘሎ? ብዛዕባ ክርስቶስ። ልክዕ ኣብዚ ድማ ንተኸሳሲ ምስ ከሰስቱ ገጽ ንገጽ ደው ከየበልካዮ፣ በቲ ዝኸሰስዎ ክማጻረ ግዜ ከይሃብካዮ፣ ተቓዳዲምካ ንሓደ እኳ ኣሕሊፍካ ምሃብ ስርዓት ሮማውያን ከም ዘይኮነ ድማ መለስኩሎም። እዚ ክሳዕ እዚ ቀረባ ግዜ እውን በቲ ሕጊ እንዳባ ኣብ ሃገርና ከሳሲ ይቐርብ፣ ክሱስ ይቐርብ፣ ከሳሲ ነገሩ የፍስስ፣ ክሱስ ድማ በቲ እተኸሶ ኣብ ቅድሚ ዳኛ ድማ ደው ኢሎም መልሲ ይህቡ። ሎሚ ኣብ ጎዳጉዲ ናይ ሃገርና መንፈሳውያን ይኹኑ ስጋውያን፣ ዓበይቲ ይኹኑ ንኣሽቱ፣ ናይ ፖለቲካ መራሕቲ ይኹኑ ናይ ሃይማኖት መራሕቲ ድምፆም ከይተሰምዐ ክሶም ከይሰምዑ ስቕ ኢሎም ብፍርድን ብዘይፍርድን ዝሓቀቁን ሕጂ እውን ዝሓቁን ኣብ ስቓይ ዘለውን ቀሊል ኣይኮነን። እሞ እቶም ክሱሳት ድምፆም ክስምዑ፣ እቶም ክሱሳት ፍርዲ ክረኽቡ፣ እቶም ክሱሳት ድማ ኣብ ቅድሚ ቤት ፍርዲ ኣብ ቅድሚ ፈራዳይ ቀሪቦም ክሶም ሰሚዖም ንክሶም ድማ መልሲ ክህቡ ቅኑዕ ቤት ፍርዲ ቅኑዕ ፈራዲ ኣብ ሃገርና ክህሉ ክንፅሊ ክንልምን ይግብኣና። ሰብ ዘየጉድል የለን፣ ዘይኽሰስ የለን። ኣብ ኩሉ ዓለም ክሲ ኣሎ። ኣብዚ ዘለናዮ ኣብ ውሽጢ 24 ወይ ድማ 48 ሰዓት ድምፁ ክስማዕ ኣለዎ፣ ጠበቓ ድማ ክሕዝ ኣለዎ እዩ ዝብል። ኣባና ገና ዓሰርተታት ዓመታት ድምፆም ከይተሰምዑ ኣለዉ እሞ እዚ ናብ ሃገርናን ናብ ህዝብናን ኣብል ኣቢልና እዚ ዘይኮነ ኢመንፈሳዊ ዋላ ኣብ ዓለም እውን ዘይተገብረ ዝግበር ዘሎ ኣምላኽ ክቕንጥጠልና፣ ኣምላኽ ድማ ብሓቂ ብፍትሒ ብቕንዕና ብንፅህና ዝዳንዩ ፈረድቲ ዳያኑ ክህበና ክንፅሊ ይግብኣና። ምክንያቱ ንተኸሳሲ ምስ ከሰስቱ ገፅ ንገፅ ደው ከየበልካዮ፣ በቲ ዝኸሰስዎ ክማፃረ ግዜ ከይሃብካዮ፣ ተቐዳዲምካ ንሓደ እኮ ኣሕሊፍካ ምሃብ ስርዓት ሮማውያን ከም ዘይኮነ ድማ መለስካሎም፣ መለስኩሎም። ጥውይ ኣቢልና ኣብ ክንዲ ስርዓት ሮማውያን ንሕና እውን ስርዓት ዓድና ስርዓት እንዳባ እውን ከምዚ እዩ ነይሩ እሞ መንፈሳዊ እዩ ዓለማዊ ፍርዲ እውን ከምኡ እዩ ነይሩ እሞ ኣብ ዓድና ሎሚ ግደፍ ኣብቲ መንፈሳዊ ኣብቲ ቤት ፍርዲ ናይ ዓለምሲ ኣብቲ ናይ መንፈሳዊ ጉባኤ እውን እዚ ነገር እዚ የለን። እዞም 16 ዓመት ኣብ ቤት ማእሰርቲ ተሳቂዮም ዝሓለፉ ቅዱስ ኣቦና በረኸቶም ሕደረና እዚ ኣይረኸቡን፣ ድምፆም ኣይተሰምዐን፣ ንክሶም መልሲ ይሃቡን። እዚ እዩ ክስኹም ተባሂሎም ዳኛ ረኺቦም ክሶም ኣይሰምዑን፣ ንክሶም እውን መልሲ ኣይሃቡን። ናቲ ውፅኢት ድማ ንሪኦ ኣለና። ዓመፅ ዝግበረሉ ዓዲ ፍርዲ ዘይብሉ ሃገር እንድሕር ኮይኑ ሰላም ክረክብ ሃዲኡ ክነብር ድማ ኣይክእልን እዩ። ግን እቶም ዓበይቲ ፍርዲ ብምጥፍኦም፣ እቶም ዓበይቲ ፍትሒ ብዘይምግባሮም ግን ሕጂ እውን መን እዩ ዝመውት ዘሎ? ኣይበልዑ ኣይሰተዩ ህፃናት ደቅና ኣወዳት ኣዋልድ እዮም ዝጠፍኡ ዘለዉ። እዚ ኩሉ ሞት ሓዘን ንሰምዖ ዘለና ጥርኑፍ እርኑብ ናይዚ ኩሉ እዩ። እሞ ፍትሓዊት ሃገር፣ ዳንነት ዘለዋ ሃገር፣ ፍትሓዊት ቤተክርስትያን፣ ነቲ ሓቀኛ ኣምላኽ ብሓቂ ገልጊላ ብሓቂ ድማ ንህዝባ ደው ትብል ቤተክርስትያንን ኣምላክ ክህበና ክንፅሊ ይግባኣና። ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ። ናይ ኩልኹም ኣገልግሎት እግዚኣብሔር ይቀበለልኩም። ብጸሎት ክንዓጹ ኩልና ሓንሳብ ሓፍ ንበል። ስለ ዝጸንሐና ግዜ እግዚኣብሔር ምስጋና ይብፅሓዮ። እታ ናይ ሰላም መስተበቁ ጌርና መደብና ብጸሎት ክንዓጹ ኢና። ስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም ዝሓንትን ልዕሊ ኩሉ ዝኾነት ቅድስቲ ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ ንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዖን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዛ ዓለም እዚ ምንባርና ብሰላም ሓሉ። ኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መኳንንቲ ኣህዛብ ከዓ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጉራብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ ዘለኻ፣ ኩሉ ኣሕሊፍካ ንዘለኣለም ዓለም እትነብር፣ ካብ ምስራቅ ክሳብ ምዕራብ፣ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለዚ ጉባኤ እዚ ነመስግነካ። ናይዚ ጉባኤ እዚ ተሳተፍቲ ዝገበርካና ድማ ተመስገን ንብለካ። ኣብዚ ጉባኤ እዚ እንሪኦ እንመሃሮ ዘለና ድማ መገድኻ ዘትሕዘና፣ ብመንፈስ ዓብዩ ናብ ሰማይ ዘጠምተና፣ ዝተኣዘዝናዮ ኣፈጺሙ ድማ ኣብ መጽሓፍካ መጽሓፍ ህይወት ኣስማት ኩልና ዘጽሕፍ ግበረልና። ነቲ እንመሃሮ ዘለና ቃልካ ሰሚዕና ፈሊጥና መገድኻ ክንፈልጠሉ፣ ንዓኻ ክንፈልጠሉ ድማ ንስኻ ሓግዘና። ንቃልካ ፈሊጥና ንዓኻ ተዘይፈሊጥና፣ ንቃልካ ፈሊጥና መገድኻ ድማ ተዘይፈሊጥና፣ ቃልካ ብምፍላጥ ህይወት የብልናን እሞ፣ እቲ ንፈልጦ ቃልካ ምሳኻ ከፋልጠና፣ እቲ ንመሃሮ ዘለና ቃልካ መገድኻ ኣትሒዙ መወዳእታና ከጸብቐልና ድማ ንስኻ ሓግዘና። ካብ ሰማዕቲ ጥራሕ ምዃን ኣድሕነና። ንእንሰምዖ ክንገብሮ ንስኻ ርድኣና። እዚ ብሃገርናን ኣብ ጎረባብትናን ህፃናት ደቅና ኣወዳቶም ኣዋልዶም ከምኡውን ደቂ ጎረቤትና ሰብ ኩሉ ክቡር እዩ። ሰብ ዝበልዕ ዘሎ ኲናት ድማ እስኻ ይቕረ በለልና። ደቂ እቶም መራሕቲ ይኮኑን ዝሞቱ ዘለዉ፣ ደቂ ድኻ እዮም ዝሞቱ ዘለዉ። እሞ እግዚኣብሔር ኣምላኽና ንስኻ ቅኑዕ ፈራዲ ኢኻ እሞ ምሕረትካ ኣውርደልና፣ ይኣክል በለና። ንሕና ብዝተጋገናዮ ዘይበልዑ ዘይሰተዩ ህፃናት ፍደይዎ ኣለዉ እሞ ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። ንልቢ መራሕቲ ተንኪፍካ ናብ ሰላም፣ ናብ ዘተ፣ ናብ ዕርቂ፣ ናብ ጠረጴዛ ክመፁ ንስኻ ሕሹኽ በለልና። ብርሃነ መስቀልካ ብደሓነ ሰላም ከም ዘምጻእካ ብርሃነ ልደትካ ድማ ብደሓነ ሰላም ኣብጽሓና። ዳግማይ ነቲ ደም ዘፍስስ ዘሎ ዲያብሎስ ብመስቀልካ ግንሓልና፣ ብመስቀልካ ግንሓልና፣ ብመስቀልካ ግንሓልና። ኣዋጀ ሰላምካ ኣውጀልና። ሰላም ኣውዒልካና ኢኻ ነመስግነካ። ሰላም ድማ ኣሕድረና። ኣብዛ ሰዓት እዚኣ ኣብ ጸበባ፣ ኣብ ስቓይ፣ ኣብ መከራ፣ ኣብ እህህታ፣ ኣብ ጸልማት፣ ኣብ ጥምየት፣ ኣብ ሓዘን፣ ኣብ ሕማም ዘለዉ ኣለዉ እሞ ንኩሎም እግዚኣብሔር ኣምላኽና ካብቲ ዘለዎ ከከም ዘድልዮም ገርካ ኣውፃዮም። ፈውሲ ንደልዮም ፈውሶም፣ ምፅንናዕ ደልዩ ምፅንናዕ፣ ሓይሊ ንዘደልዩ ሓይልኻ፣ እኽለ ማይ ንዝደልዩ ድማ በረኸትካ ኣፍስሰሎም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእክቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩፋን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ኣብ ዘዘለናዮ ቦታን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ኩልኹም ዘመን ኣገልግሎትኩም ይባርኽ። ብሩኽ ለይቲ ይግበረልና። ቃለ ህይወት የስምዓልና ኣቦና። ዝተጸለየ ጸሎት ኣብ ሰማየ ሰማያት ኣብ ጽርሃ ኣርያም በጺሑ መዓት ዘቑርር፣ ምሕረት ዘውርድ፣ በረኸት ኣምላኽ ዘብዝሕ ይግበረልና። ኣሜን፣ ኣሜን። ኩልኹም ኣብ ኩሉ ኩርናዓት ዓለም ኮንኩም ነቲ ቅድስት ቤተክርስትያን ትህቦ ናይ ዓርቢ ጸሎተ ሰርክን መጽናዕቲ መጽሓፍ ቅዱስን ግዜኹም እናጠዓዓምኩም ብጥብኣትን ብኣንቃድዎን ትከታተልዎ ዘምሰኹም ከኣ እቲ ብሕቡእ ዝርኢ ብሕቡእ ከኣ ዓስቢ ዝህብ ልዑለ ባህሪ ፈጣሪና ኣምላከ ቅዱሳን ቤተ ጻድቃን ዓስበ ትሑታን ይኽፈልኩም ትብል ቅድስቲ ቤተክርስትያን። ኣሜን። ጉባኤ ብደሓነ ሰላም ዓቂቡ ብደሓነ ሰላም ከራኽበና ናይ እግዚኣብሔር ቅዱስ ፈቃድ ይኹነልና። ኣሜን። ልዋም ለይቲ ሰላም ሕደሩ። ኣሜን። ሰላም ሕደሩ። ኣሜን። እግዚኣብሔር ዝተመስገነ ይኹን ስለ ዝረኸብናዮ ትምህርቲ። ኣሜን። ኣቦታትና ናይ መድኃኔዓለም ፋሚሊ እግዚኣብሔር ምሳና ይኹን። ብሩኽ ለይቲ። ኣሜን። ልዋም ለይቲ። ብሩኽ ለይቲ ኣቦና፣ ሰላም ለይቲ። እግዚኣብሔር ምሳኹም ይኹን። ኣሜን፣ ኣሜን። ምስ ኩላህና ይኹን እግዚኣብሔር። ዘመን ኣገልግሎትኩም ይባርክ።